ጎብለል ኣለኹ ዶ ሕጂ ኸ? ስማዕ ዶ ኣለኹ? እስማዕ ኣለኹ። መጨረሻ። ዋው። እስኪ ደይብ እስኪ፣ ንዓኹም ግን ሰማዕኩም የለኹን። ደይብ እስኪ። እስኪ ሓደ ሃሎ በለኒ እሞ ናብ ትሕተይ ክኸይድ ሽዑ። ጋሻ ምስ ከደ ዲኻ ክትሓትት? ከይዱ እዩ ከይዱ ጋሻ ድዩ? ተሰናቢቱ። እንታይ ኣሎ፣ ዝብል? ኣለኹ ደሓን፣ ይሕተት፣ ይሕተት ደሓን። Yeah, oh, thank you. Thank you. Thank you, thank you. ጽቡቅ ኣሎ ትብል። ኦኬ። እሺ፣ ንስኻ ዲኻ ትራንስፖርቴሽን ጽቡቅ ኣሎ ዝብልካ? ኦኬ፣ ሕራይ ቀጽል። ኖ፣ ኣይበልኩኻን፣ ግን ኣነ እውን ዳርጋ ከምኡ እየ ክብል እምበር ኣይበልኩን ስጋብ ሕጂስ። ኖ፣ ናተይስ ቀዳመይቲ ሕቶ፣ ኣክቹዋሊ ምስታ ናይ ትራንስፖርቴሽን ሰለስተ ክኾና እየን ማለት እዩ። እታ ቀዳመይቲ ሕቶ እንታይ እያ ናተይ? ተደይተጋግየ እንድሕር ደይደለኻ እውን ረጊፅካያ ሓለፍ ዋላ ከይመለስካያ፣ ኣብቲ ናይቲ ናይ ወራርሲ፣ መለስ ወራር ስለ ዝኾነ እዩ ተመለስ ኢሉ መሊስዎም እምበር ኣስመራ ክበፅሑ ይኽእሉ ነይሮም እዮም ተባሂሉ፣ ኣይ ቲንክ ንመለስ ዳርጋ ክረዲት ሂብካዮ ኣለኻ። ንምንታይ ነዞም መንእሰያት፣ እዞም መንእሰያት እዞም ኣብ ሓይልታት ምክልኻል ኤርትራ ዝነበሩ፣ ነቲ ጸላኢ ክሳብቲ ዝኣክል ቀርሲሞም ከም ዝመለስዎ፣ ስለምንታይ እቲ ክረዲት ንዕኦም ክወሃቦም ዘይከኣለ? ንምንታይ መለስ ተዋሂብዎ? ምኽንያቱ ወራር ባረንቱ እንድሕር በጺሑ ወራር እዩ። ወራር እዩ። ተሰነይ እንድሕር ሒዙካ ወራር እዩ። ሕጂ ኣብኣ ኣይ ቲንክ ክሊር ኣይኮነትለይን እቲ ክረዲት ንምንታይ ንዑ ተዋሂብዎ ማለት እዩ። ካልኣይቲ እቲ ናይ ባይቶ ዝበሃል ሕቶ ነይሩ ማለት እዩ። ናይ ባይቶ ሲ ኣበይ ድዩ ዝምረጽ? መን ድዩ ዝመርጾ ንባይቶ? እቲ ብደገ ዝኸውን ባይቶስ ከመይ ክኸውን ማለት እየ? ህዝቢ እዩ ዝመርጽ ባይቶ እሞ ካብ ህዝቢ ተበጊሱ ካብ ዓዲ፣ ካብ ወረዳ፣ ወረዳ፣ ኣውራጃ፣ ኣውራጃ ገለ እናበለ እዩ ዝኸይድ። ስለዚ እቲ ባይቶ ዝበሃል ዘሎ ሲ ምስቲ ኦሪጂናል ባይቶ ብኸመይ እዩ ማዕሪኡ ዝኸይድ ዘሎ ማለት እዩ። እቲ ናይ ትራንስፖርቴሽን ግን ርእይቶ ክህበሉ፣ ምናልባት ሕፅረታት ኣሎ፣ ካሊእ ሕቶ እዩ። የለን ከዓኒ ካሊእ እዩ። ሕፅረታት ግን ኣብኡ ክንሰማማዕ ንኽእል ኢና። እቲ ሽሙ እንተዘይኮይኑ ግን የለን፣ ክልተ መዓልቲ ንኸረን ንመንደፈራ ገለ ዝበሃል ግን ኣዝዩ፣ ኣዝዩ ካብ ሓቂ ዝረሓቐ እዩ። ምክንያቱ ኣብቲ ቀረባ እዋን ካብቲ ዓዲ ዝመፀ መንእሰያት ወይ ድማ ዝተወለዱ ስለ ዘሎ ማለት እዩ። እሞ ቴንክ ዩ ኣያ ሃይለ። እንድሕር ባህ ደይበለካ ግን ግደፈን፣ ደሓን ዋላ ኣይትመልሰን። ቴንክ ዩ። ኦኬ። መጀመርያ እቲ ናይቲ ኲናት እቲ እኹል ሓበሬታ ምርካብ የድሊ። እቲ እኹል ሓበሬታ ከመይ ነይሩ ኣብቲ መሪር ሰዓት? ኦኬ፣ እቲ ኲናት ጸላኢና ወይ ናይ ኢትዮጵያ ሓይሊ ኣብ መሬት ኤርትራ ብሰለስተ ኣርባዕተ መኣዝን ክኣቱ ከሎ ዝነበረ ሃዋህው፣ ኢሳያስ ንባዕሉ እንታይ ኢሉ ተዛሪቡ እቲ ግዜ እቲ? ኣብ ስደት ዝነበሩ ኤርትራውያን ንዓለም እንታይ ኣቤቱታ ኣቕሪቦም? እዚ ንታሪኽ ንግደፎ፣ እኹል ሓበሬታ ምርካብ የድሊ። ኣብቲ ግዜ እቲ መለስ ጠጠው ከም ዘበሎ፣ ድሕሪኡ እዚ ክሳብ ሕጂ እዞም በዓል ገብሩ ኣስራት፣ በዓል ስየ፣ በዓል ጻድቃን ኣብ ማእሰርቲ ዝወሰዶም፣ ኣብ ምግምጣል መንግስቲ ዘብጽሖም እኮ ናይ ኤርትራ ጉዳይ እዩ። ኦኬ፣ ሕጂ እቲ ሓበሬታ ትኽክል ምስምዑ እቲ ዝሓሸ ምፍላጡ፣ ኣብ ደገ እንድሕር ኣሊኻ ኸዓ ሪሰርች ምግባር። ክሊንተን እንታይ ተጠቒሙ፣ እንታይ ተዛሪቡ፣ መንግስቲ ስዑዲ እንታይ ገይሮም ኣብቲ ግዜ እቲ? መንግስቲ ስዑዲ ንመጀመርያ ግዜ ብታሪኾም ዳራ ክንብል ንኽእል ኢና። መንግስቲ ስዑዲ ካቢነ ተኣኪቡ ብዛዕባ ናይ ኤርትራ ጉዳይ ተዛሪቡ ንክሊንተን ካልኣይ ሩዋንዳ ከተርእየና ዲኻ ዝበለሉ ሰዓት እዩ። ሓበሬታ ምእካብ የድሊ፣ ታሪኽና ምፍላጥ የድሊ። ልክዕ ተጋዳላይና ተቓሊሱ ድዩ፣ ተወርዊሩ ድዩ፣ ተሰዊኡ ድዩ? እወ። ዝያዳ ዋጋ ከፊሉ ድዩ? እወ። ናቱ እኮ የናኣስናዮም። መራሒ ሰውራ መንግስቲ ኤርትራ ግን ንህዝቢ ኤርትራ ብሓዊ ጠጢቕዎ፣ መሊሱ ከዓ ኣሽካዕሊሉ። ንምንታይ ድዩ 25 ኪሎ ሜትር ክንኣቱ ኣብ ዕርቂ ምስ በጽሐ ሕራይ ሕራይ ዝበለ? ዝሰዓረ ሓይሊ ዶ ደኣ መሬቱ ይለቅቕ እዩ? ዝሰዓረ ሓይሊ ዶ ይድፋእ እዩ? ዝሰዓረ ሓይሊ ዶ ኣብ ግራቱ ወይ ኣብ ገዝኡ ዋርድያ ናይ ዓለም የምጽእ እዩ? እዙይ ደሓን እቲ ታሪኽ ስለ ዝኾነ መጽናዕቲ ይሓትት እዩ። ናእሽቱ ስለ ዝኾንኩም እኹል ሓበሬታ ዘይተዋህበ፣ መንግስቲ ኤርትራ ድማ ትኽክል ሓበሬታ ንህዝቡ ቀደም ኣይሃበ፣ ሕጂ ይሃበ፣ ብሕጂ እውን ክህብ ኣይኮነን ክሳብ ዘሎ እዚ ሽፍታ ስርዓት። ሕጂ ንሱ ናይ ዛንታ እዩ። ናይ ዛንታ ሃገሩ ክፈልጥ ዝደሊ ሰብ ኣብ ላይብረሪታት ይኹን ኣብ ኣርካይቭታት ይኹን ናይ ኣሜሪካ ናይ ኤውሮጳን ክከታተል ይኽእል እዩ። ኦኬ፣ ናይ ዩናይትድ ኔሽን ክከታተል ይኽእል እዩ። ናብ ኣልጀርያ ከመይ ኢልና ክንበጽሕ ከም ዝኸኣልና እዚ ክከታተል ተኸታቲልካ ዝብጻሕ እዩ። ናተይ ካብ ጁባይ ዘንቀልክዎ ኣይኮነን። እዚ እቲ ታሪኽ ንግደፎ። እቲ ናይ ትራንስፖርቴሽን ሓቂ ድዩ ኣይሓቅን? ኣነ ኣይከድኩን። ዝፈልጦም ዝቐርቦም በጺሖም ዝመጹ ሓቂ ከማርሩ ክበኽዩ ክነብዑ ክትሪኦም ከለኻ ኣብኡ በጺሖም መጺኦም ግን ክትርስዖ ከኣ ዘይብልካ ኤርትራውያን ከኣ ኤርትራ ትለምዕ ኣላ፣ ርሻናት ተሰሪሑ ኣሎ። ካልእ ይትረፍ ዶክተር በርሀ ሃብተገርግስ ከዳናግር ከሎ ኣብ ዩቱብ ርኢኻዮ ትኸውን። ኤርትራ እዚ ዝበሃል ርሻውንቲ ተሰሪሑ ዘሎ ኣብ ዕዳጋ ዓርቢ። ኦኬ፣ ምሁራት እውን ከምኡ ይብሉ እኮ እዮም። ሓቂ ድዩ ግን? ድሕር ልምዓት ኣልዩ ደኣ ስለምንታይ ተሰዲድና? ድሕር ዓዲ ኣልዩ ጽቡቕ ኣልዩ ደኣ ስለምንታይ መዓልቲ መዓልቲ ይጎርፍ ኣሎ? ሓቂ ድዩ? እቲ በጺሑ ዝመጸ ሓቂ ድዩ ተዛሪቡስ ወይ ንክትነግረሉ እዩ ተዛሪቡ? ኤርትራውያን እኮ ኣብ ቅድሚ ሰብ ካልእ ንዛረብ፣ ኣብ በይንና በይንና ንዛረብ እንዳኾነ ክልተ ልቢ፣ ሰለስተ ልቢ፣ ኣርባዕተ ልቢ እንዳሕደረ ስለ ዝኸደ እኮ እዩ ኣብዚ ኩሉ ጸገም ንኸይድ ዘለና። እንቋቑሖ ከም እንቋቑሖ ምዃና፣ ግመል ከም ምዃና፣ ኣድጊ ኣድጊ ምዃኑ ስለ ዘይንዛረብ፣ ህዝባዊ ግንባር ንግመል ትነፍር እያ ተኢልዋ ትነፍር እያ ኢና ንብል። ንኣድጊ ኸኣ ጤል ተኢሉና ጤል ንብል እንድሕር ኮይንና፣ ካብ ሓቅነት፣ ካብ ስነ ምግባር ንወጽእ ኣለና። ቃል ንቃሉ ክንጥቀመሉ ክንክእል። ግመል ግመል እዩ። ይነፍር ድዩ ኣይነፍርን? ህዝባዊ ግንባር የንፍር እዩ እንድሕር ኢሉ እኳ፣ ኖ፣ ኖ፣ ኖ። ኣብቲ ናቱ መጻወድያ ተሊኻ ልክዕ ክትዛረብ ኣይትኽእልን ኢኻ። ናይ ህይወት ጉዳይ ስለ ዝኾነ ክበሃል ይከኣል እዩ ኣብቲ ውሽጢ ዓዲ። ኣብ ደገ ምስ ወጻኻ ግን ሰብ እውን ከይስሕቐኒ ክብል ኣለኒ። ግን ናህና፣ እዚ ቅድም ኢሉ ኢነርጂ ዝተባህለ ሰብኣይ ክገልጾ ጸኒሑ፣ ስነ ምግባር ኣጥፊእና ኣለና። ሓቂ እዩ። ስነ ምግባር ዘይብሉ ሕብረተሰብ፣ unethical society ኮይኑ ስለ ዘሎ፣ ህዝቢ ባዕሉ ደቁ ዝሸይጥ፣ ኣሕዋቱ ደቁ ዝሸጡ፣ ሓማቱ ዝሸይጥ ህዝቢ በጺሕና ስለ ዘለና፣ ካብ ሰብ ናብ ኣራዊት ተቐይርና ስለ ዘለና፣ ካብዚ ምሕረት ከውርደልና ክንጽሊ ኣለና፣ ክንሓስብ ኣለና። ኣነ ግን ነቲ መንእሰይ ጅግና ሰራዊት ናይ ኤርትራ ኣይተዋግአን፣ ኣይተሰወን፣ ኣይደኸመን፣ ኣይተባላሓተን ኣይበልኩን። ግን መራሒ ሰውራ ኤርትራ ወይ ድማ መራሒ መንግስቲ ኤርትራ ንህዝቡ ኣብ ሓዊ እትይዎ፣ ንዕዋናት ኣምጺኡ፣ ናይ ዓይኒ ምስክራት ኣብኡ ዝነበሩ ብዙሕ ግዜ ኣብዚ ገሊጾሞ እዮም ዝወዓሉ። ኲናት ባረንቱ ከመይ ከም ምንባሩ፣ ባድመ ከመይ፣ ኲናት ዓዲ በጊዖ ከመይ ከም፣ ማይ ድማ ከመይ ከም ዝነበረ፣ እምባሶይራ ከመይ ከም ዝነበረ፣ ባዳ ከመይ ከም ዝነበረ፣ ከባቢ ዓሰብ ከመይ ከም ዝነበረ፣ እቶም ጅግንነት ዘርኣዩ ኸዓ ሕጂ ይእሰሩን ይቕተሉን ከም ዘለዉ። ኦኬ? ሙይኦም ኣየጥፋእኩሎም። ግን መለስ ዝገበሮ እንታይ ንረስዕ? መለስ ተመለሱ። ጻድቃን ከም ሎሚ ሰዓት 8 ኣስመራ ክንኣቱ ኢና ክብል ከሎ፣ ንጽባሒታ ሰዓት 8 ናይ ንግሆ መለስ ከኣ ለይቲ እባ ተመለሱ ኢሉ፣ ንጽባሒታ ሰዓት 8 ከኣ ንዲፕሎማት ጸዊዑ ኣዲስ ኣበባ፣ as far as Ethiopia is concerned, the war is over ዝብል መግለፂ ሂቡ፣ ኣብ ጋዜጣታት ናይ ዓለም ከዓ ተዘርጊሑ። ካብኡ እዩ ዝነቅል። ምስ በዓል ገብሩ ኣስራት፣ ምስ በዓል ስየ፣ ምስ በዓል ፃድቃን ዘባእሶም ውድብ ወያነ ኣብ ክልተ ዝምቀል። እዚ ከዓ ታሪክ እዩ። መለስ ሓሊፉ እዩ። ታሪክ ግን ገዲፉ እዩ። ኦኬ? እዚ ክብል እደሊ። ክልተ ነይረ፣ ሳልሰይቲ ናይ ትራንስፖርት ኢልካኒ። ሳልሰይቲ ግን ኣይተረዳእኳን፣ ደረስያ ኣይፀሓፍኳን ነይረ። እንድሕር ኣልያ ሕተተኒ ደጊምካ ክምልሽ ዝከኣለኒ። Thank you። ናይ ባይቶ ኢልካ፣ ሓቅኻ፣ ባይቶ፣ እዚ ባይቶ እዚ ናይ ስደት ባይቶ እዩ። ኦኬ፣ ዘኪርያ ባይቶ ኢሉ ፅሒፉለይ። ኪትካ ትስኻ ዲኻ? ባይቶ ኢልካ። ናይ ባይቶ፣ እዚ ባይቶ ኣብ ኣዋሳ ከነቑሞ ኢልና ነበርና። ናይ ስደት ባይቶ፣ ናይ ተቃዋሚ ባይቶ ኣብ ስደት ሓደ ፅላል ጌርና ንብል። ኣብ ዓዲ ምስ ተኣተውካ ከምቲ ዝበልካዮ ህዝቢ በብዓዱ መሪፁ ግቡእ ባይቶ ይግበር። ክሳብ ኣብኡ ዝብፃሕ ግን ሓደ ባይቶ፣ ሃገራዊ ባይቶ ንግበር እሞ ናይ ተቃውሞ ባይቶ ምስ ዓለም እውን መራኸቢ ክኾንና፣ ሓደ ቃል ክንከውን፣ ሓደ ኣመራርሓ ክህልወና ዝብል እዩ ነይሩ። ኣጋጣሚ ኮይኑ ግን እቶም ወነንቲ ዝኾኑ ተበለፅቲ፣ መዳናገርቲ፣ ዓመፅቲ ስለ ዝኾኑ ጓዕፂፆሞ። ብርእቲ ባይቶ፣ ሃገራዊ ባይቶ ናይ ኣብ ስደት ጀሚርና ንፅናሕ፣ ኦኬ፣ ዝብል እዩ። ነቲ ብስደት ዘሎ ደንበ ፍትሒ ወይ ደንበ ተቃዋማይ ዝበሃል ዝጥርንፍ እዩ። ዓዲ ምስ ኣተወ ግን ሃገራዊ ባይቶ ምስ ህዝቡ ገብር ዝብል መምርሒ እዩ ነይሩ። Thank you። ኣያ ኤነርጂ ኣፍቂድካለይ ዲኻ? ኣብኡ ከለኹ፣ ንእሽተይ ክምለአሉ እሞ። ኦኬ፣ ግበር ድሓን፣ ኣብኡ ከለኻ ኪትካት። ዝኾነ ኮይኑ ግን እታ ባይቶ ሲ፣ ባይቶ ኪትካት ሓወይ፣ ባይቶ ክበሃል እንከሎስ ዋላ ውድብ እኮ ናቱ ባይቶ ይገብር እዩ። ቤት ምኽሪ ናይቲ ዝተኣከበ ማለት እዩ፣ ኖ? ማለት ስለዚ ሲ ናይ ዝኾነ ሰብ ባይቶ፣ ኣብ ባይቶ ውዒልና እዩ ዝበሃል፣ ቤት ምኽሪ ማለት እዩ። ኣብኡ እቲ ውድብ ዝገብሮ ናይ ውድብ፣ እዚ ከዓ ናይ ምትእኽኻብ ከምቲ ዝብሎ ዘለኹ እዩ። ሃገራዊ ባይቶ እንተኮይኑ ከዓ ከም ሃገር መጠን፣ ስለዚ እቲ ዘርኢ እቲ ባይቶስ ንሓደ ነገር ዘበለ ኣይኮነን ማለት እዩ። ጽቡቕ ኣለኻ። እቲ ኣብ ክልተ እንዲ ክንፈላለዮ፣ ሕጂ እቲ ናይ ውድብ እንድሕር ኮይኑ፣ ውድባዊ ባይቶ፣ ሰልፋዊ ባይቶ ኢልና ክንጽውዖ ንኽእል ኢና። ምኽንያቱ፣ ካብቲ ሰልፊ ወይ ድማ ካብቲ ውድብ ተመራሪጹ ይወጽእ ስለ ዘሎ። ሃገራዊ ባይቶ እንድሕር ኢሉ ግን ንሙሉእ ሃገር ዝውክል እዩ። ውያን ባይቶ ክኸውን ከሎ ማለት ደቂ ሃገር ተኣኪቦም፣ ደቂ ሃገር ተኣኪቦም ባይቶ ገይሮም ተኣኪቦም እዮም ንሳቶም፣ ትርኢ ኣለኻ። ሕጂ ምርጫ መጺኡ ብቅዋም ዝመጸ ከምዚ ማለት ኣይኮነን፣ ትርኢ ኣለኻ። እሳቶም ካብ ኩሉ ሃገራት ዝመጹ ደቂ ሃገር፣ ኤርትራውያን ሃገር፣ ምትእኽኻባት እንተ ደኣ ገይሮም ሃገራዊ ባይቶ ክብልዎ ዋላ ሓንቲ ጸገም ኣይፈጥረሎም። ተረዲእካ? ጸገም ኣይኮነን እዚ። ያ፣ ደሓን ጸገም ተደይፈጥሩ፣ ቤት ምኽሪ ማለት እዩ። ቤት ምኽሪ ማለት እዩ። ደሓን ኣብኡስ ብዙሕ ኣየካትዐናን እዩ። ምኽንያቱ እቲ ባይቶ እንድሕር ኢልናዮ፣ ባይቶ ከም ባይቶ፣ ከም ሽሙ፣ ጓል መንገዲ ከየውፀናሉ። ኣያ ሃይለ ሓንሳብ ድምፂ ክገብር ኣላ ታሽምኻ። ሓንሳብ ደስጋብ፣ ኦኬ። ሶሪ፣ ሪያሊስቲክ ክሕዘኩም እየ ሓንሳብ። ባይቶ ከም ባይቶ፣ ባይቶ ክንብሎ እንከለና፣ ከምቲ እቲ ቀንዲ ሽሙ፣ እቲ ሃገራዊ ባይቶ እንድሕር ኢልናዮ፣ ንኹሉ ዝውክል ሃገራዊ ባይቶ እዩ። ውድባዊ ባይቶ፣ ሰልፋዊ ባይቶ፣ ገለመለ፣ እቲ ሰልፊ ባዕሉ ኣብ ውሽጡ ባዕሉ ድመራረጾ፣ ወይ ድማ እቲ ውድብ ኣብ ውሽጢ እቲ ውድብ ድመራረጾ እዩ። That's fine፣ ኣብኡ ጸገም የብሉን። ሃገራዊ ባይቶ እንድሕር ኢሉ ግን፣ ንኹሉ ድውክል፣ ንሃገር ሙሉእ ድውክል እዩ። ሕጂ ንሃገር ሙሉእ እንድሕር ድውክል ኮይኑ ከዓኒ፣ እዘን ውድባት እዚኤን ኣብ ደገ ከይደን ወይ ድማ ኣብ ኢትዮጵያ ኮይነን፣ ካብ ዝተፈላለያ ውድባት መፅኤን፣ እንድሕር መሪፀን ሃገራዊ ባይቶ ክብላ ኣይክእላን እየን። ኣነ ብዝመስለኒ ማለት እዩ። ሃገራዊ ባይቶ እንድሕር ኮይኑ ካብታ ወረዳ፣ ካብታ ዓዲ ጀሚራ፣ መስርሓ እናሓለወት ስጋብ ላዕሊ ክትበፅሕ ክትክእል ኣለዋ። ሕጂ ምናልባት ናይ ሽግር ከምኡ ክኸውን ስለ ዘይክእል እዩ ብከምኡ ቆምና ስለ ተባሂሉ ካሊእ ሕቶ እዩ። ግን እቲ ትኽክለኛ ሃገራዊ ባይቶ ግን ኣይኮነን። ኣብታ ናይ ኣቶ ሃይለ ክምለስ፣ እታ እንታይ ሽሙ ኣብዚ ኣቶ ሃይለ መለስ ካብ ኣፉ ኣብቲ ኢንተርቪው ዝገበሮ ንሕና ህዝቢ ኤርትራ ስዒሩና እዩ፣ ንመንግስቲ ኤርትራ ስዒርና፣ ህዝቢ ኤርትራ ስዒሩና ኢሉ እዩ። ሕጂ ንሳቶም ምፍንጫሎም ንሳቶም እንታይ ሽሞም ንዓይ ኣይግድሰንን እዩ። ዋላ ብካሊእ ይፈናጨሉ ዋላ በቲ ጉዳይ ይፈናጨሉ። ኤርትራዊ ግን ኤርትራዊ ካብኡ ንላዕሊ ብፍላይ እዚ ሕጂ ብሳዋ ከምዚ ብእስራኤል ከምዚ ኮይኑ ተሃሪሙ ብከምዚ ከምዚ ኢልካ ትወቕሶ ዝነበርካ ኣቶ ሃይለ ንሱ እዩ መኪቱ እግሩ ሴሩ ጠጠው ኣቢልዎ ንወያነ። ከምቲ ፃድቃን ኢልዎ ትብል ዘለኻ ሕጂ መለስ ተመለሱ ኢልዎም ምኽንያት እያ ንዓይ ሓቂ ተሓሽ ምኽንያት እያ። ክኸይድ ስለ ዘይክእል ካብኡ ንላዕሊ ጥራይ እዩ። ክኸይድ ስለ ዘይክእል ጥራይ እዩ። እዋ ሰራዊት እውን ኣላታ፣ እሱ ሓይልታት ምክልኻል ንሱ እንዲ ክኸይድ ስለ ዘይክእል እዩ። ሕጂ ንሕና በቲ ንስኻትኩም ዝረኣኹሞ መልክዕ ኣይኮናን ንሪኦ ዘለና ኣቶ ሃይለ። እዚ ኩሉ መንእሰይ ኣብዚ ክትነቕፎ ደምሰኻ ኩሉ እዚ መንእሰይ ኩሊት ይውሰዶ ገለ ውሰዶ ገለ ክትነቕፎ ደምሰኻ ኩሉ ኣብኡ ነይሩ መኪቱ እግሪ ፀላእቱ ሰይሩ ንዓዶም ዝመለሶም እዩ። መለስ ፈትዩ ኣይኮነን ገዲፉሎም። መለስ እንድሕር ዝፈቱ ኮይኑ ነቶም 80,000 ካብ ኢትዮጵያ ዘባረሮም ንዖም ክፈቱ ነይርዎም፣ ንዖም ክከላኸሉ ነይርዎ፣ ንዖም ከትርፎም ነይርዎ። ካብኡ ንላዕሊ ግን ክኸይድ ስለ ዘይክእል እዩ። ሕጂ ንስኻትኩም ኣንቢብኩም ኢኹም ትርእይዎ ዘለኹም፣ ንሕና ግን ኣብኡ ኢና ነርና። ክሊንተን ኢሉ ገለ ኢሉ ገለ ክሊንተን ኣዊጁ እንዲ ዛሞኒ ክሊንተን እኮ ኣዊጁ እዩ። ክልቲአን ሃገራት ብነፋር እንደይምጥቕቃዕ ኢሉ ኢትዮጵያ ከተጥቃዕ ከላ ግን ኣይተዛረበን። ሕጂ ክሊንተን ኢሉ ኢልካ ከመይ ጌርካ ተኣምኖ? ስለምንታይ ኤርትራ ኸ ከተጥቃዕ ኣፍቅደላትካ? ስለምንታይ ዘይተዛረብካ ሽዑ ኣቶ ሃይለ? ሕጂ እንታይ እየ ክብል ደሊ ዘለኹ ኣነ፣ መለስ ፈትዩ ንህዝቢ ኤርትራ ወይ ንመንግስቲ ኤርትራ ሓልዩ ተመለሱ ኢሉ ወራሪ ወራሪ እሞ ባረንቱ እንድሕር በፂሑ እኮ ወራሪ ወራሪ እኮ እዩ። ዶስ ኣስመራ ስለ ዝበፅሐ እንድሕር በፂሑ ጥራይ ወራር። እዚኣ ንዓይ ቅንዕቲ ኣይኮነትን። ኣቶ ሃይለ ንሳ ክብል እየ ከማን ደይበ፣ ግን እዚ መንእሰይ እዚ ክትነቕፎ ደምሰኻ እዚ ደሓር ኦኬ ወፂኡ ኸኒ ኣየናይ ዌልካም ሰንተር ኮፍ ኣቢልኩም ሒዝኩሞ ኢኹም? ናይ ጣሳ ተመሊሱ ናይ ከም ተመሊሱ ኢልካ ካብ ንኸሶ ኣየናይ ዌልካም ሰንተር ሒዝኩም ኮፍ ኣቢልኩሞ ኢኹም? ኣየናይ ክትኣልይዎ ፈቲንኩም ኢኹም? ካብ ሱዳን ተበጊሱ ስጋብ እዚ ኩሉ እስራኤልን ክበፅሕ እንከሎ እውን እኮ ኣላይ ይነበሮን እኮ። ንምንቃፍ ኣይንጉየ፣ ክንገብረሉ ዝግባኣና ኣይገበርናሉን። ካባይ ጀሚርካ ማለት ንዓኻ ጥራይ ኣይኮንኩን። ግን ነታ ሃገር ዋልታ ኮይኑዋ እዩ። እዚኣ ክደግመልካ፣ ዋልታ ኮይኑዋ እዩ። መለስ ኣይኮነን ኣድሒንዋ ነታ ሃገር፣ እዚ መንእሰይ እዚ ድሒንዋ። ፃድቃን ይበል፣ ገብሩ ኣስራት ይበል፣ ጅነ ዕፍሪት ይበል፣ እዚ መንእሰይ እዚ እዩ ዋልታ ኮይና ድሒንዋ። ንስኻትኩም ኣንቢብኩም ኢኹም ትሰምዕዎ ዘለኹም፣ ወይ በዓል መለስ ዝበለኹም ወይ ካልኦት ዝበለኹም ትሰምዑ። ንሕና ግን ብኣካል ዝነበርና ኢና። እቲ ናይ 25 ትብሎ ዘለኻ ንሕና፣ I don't know፣ ከምቲ ዝሰማዕናዮ ንሕና ናይ ብኸቢድ ብረት ከርክቡልና ደይክእሉ፣ ምክንያቱ ስግኣት ስለ ዘለና ተባሂሉ እዩ ተሳሒቡ 25 ዋትኤቨር። ግን ምእንቲ ሰላም ኢልካ እውን ካልእ ይግበር እዩ። ኦኬ፣ ኦኬ፣ ኣነ እሳ ክብሎ ኢለ፣ ቴንክ ዩ ክብሮም። ኖ፣ እቲ ዘይከውን ሓበሬታ ክበፅእ ከሎ ከዓሲ ቁሩብ ታሽሙ ኩኑ። ኦኬ፣ ሶሪ። ኦኬ፣ ሕራይ። ታሪክ እንድዩ፣ ታሪክ እቲ ስኑድ ዝኾነ ብዓለም ክንበብ ይከኣል እዩ። ኦኬ፣ ታራ ዝተፃወቱ ኣብቲ ሰዓት እቲ ግን ኣለዉ፣ ንሶም እውን ስኑድ እዩ። ኣብ ደገ ስለ ዝነበርኩም፣ ኣብዚ ስለ ዝነበርኩም፣ ኣብ ደገ ስለ ዝነበርና ብዛዕባ ናይ ዓድና ኣይንከታተልን ነርና ኣይኮነን፣ ንከታተል ነርና ኢና። ንዓይ ከም ሰብ ከዓ እንታይ ኣይተዛረብካን ኢልካ ሓቲትካኒ፣ ግን እንተነገርኩኻ ኸ ትቕበሎ ዲኻ? ኣነ እምበኣር ሃይለ ገብረትንሳኤ ኣብ ፖርትላንድ ነይረ፣ ነፋሪት ናይ ኢትዮጵያ ክወቕዓ ከለዋ፣ ኣስመራ ክድብድባ ከለዋ፣ ኣብ ፖርትላንድ ኦሪጎን ነቶም ኣብ ፖርትላንድ ዝነበሩ ኤርትራውያን ሰላማዊ ሰልፊ ክንገብር ገይረ። ቀዳም ግራጁዌሽን ክሊንተን መጽእ ስለ ዝነበረ፣ ኤርትራ ትድብደብ ኣላ ስቕ ኢልካ ዲኻ ትርኢ ኢልና ምስ ኣበልናዮ፣ ሲክረት ሰርቪስ መጺኦም ክሊንተን ተቐቢልዎ ኣሎ ሓበሬታኹም ኢሎምና። ኣብቲ ግዜ እቲ ኣነ ጋዜጣዊ መግለጺ እውን ገይረ ነይረ። ድሕሪ ግራጁዌሽን ንኤለ እንዳኸደ ከሎ ደዊሉ ንመለስ ጠጠው ከም ዘብል ገይርዎ፣ ኣስመራ ንኸይወቅዕ። እዚ ኣነ እተኻፈልክዎ እዩ። ኣብቲ ግዜ እቲ ደቂሰ ኣይነበርኩን፣ ኣማዕድየ ርእየ ኣይነበርኩን። ኦኬ፣ ተጋዳላይና ኣይተቓለሰን ኣይበልኩን፣ ኣይተሰውአን ኣይበልኩን፣ ጅግንነት ኣየርኣየን ኣይበልኩን። ጅግንነት ኣርእዩ፣ መራሕቱ ሃስዮሞ እየ ዝበልኩ። ኣብ ደገ ንምንታይ ዳስ ጌርኩም ኣይተቐበልኩምን? ከመይ ጌርና ዳስ ክንገብር? ኮሚኒቲ ክንገብር እኮ ኣይከኣልናን። ሳላ ህዝባዊ ግንባር በታቲኑና እዩ ጸኒሑ። ብኣና ዝለመዶ ኸኣ ናባኻትኩም ኣሕሊፍዎ ዝገደደ ኤክሰል ገይርዎ ኸኣ ኣብ ጽነት ኣብጺሑና። ኦኬ? እቲ ናይ ህዝቢ ሕቶ መሰልን ግዴታን ዝበልክዎ እኮ ንሱ እዩ። እቲ ዜጋ እንድሕር ኣብ ምቅብጥ ኣትዩ፣ እቲ ዜጋ መሰሉ እንድሕር ሸይጡ በሊዑ፣ ከመይ ገይሩ? ሓደ ዜጋ ክብደል ከሎ ስቕ ኢልካ እንድሕር ርኢኻ፣ ጽባሕ ኢኻ ታራ ትመጸካ እያ። ነዚ ከኣ እኹል መርኣያ ናይ መራሕቲ ህዝባዊ ግንባር የርእየካ እዩ። ብጾቶም ክእሰሩ ከለዉ ስቕ ኢሎም ሪኦም በብሓደ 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 ዒራዒሮ ሰፊሮም ይውድኡ ከኣ ኣለዉ። ኦኬ፣ ናተይ መግለጺ ኣየድልዮን፣ ብግብሪ ትርእይዎ ኣለኹም። እዚ ውድብ እዚ ወይ ኣመራርሓ ኢሳያስ ካብ ዝምስረት ናይ ህዝቢ ጥቕሚ ኣይረኣየን ኢለ ተዛሪበ ነይረ። ናቱ እኩብ ድምር ከኣ እዩ ጸነተ ዘርእየና ዘሎ። ጸነተ፣ ህዝቢ ኤርትራ ይጸንት ኣሎ። ካብዚ ንኽድሕን ግን ንስኻ ኣነ ዓይኒ ምንቋር ዘይኮነ፣ እስኪ ኣብዝን ዝን ዝተገይሩ፣ ኦኬ፣ ዝሓሸ ኸ እንታይ ክንገብር ንኽእል ሕጂ? እዞም ተሪፍና ዘለና እንታይ ተገበርና ይሓይሽ? እቲ ትምክሕቲ ዘብጽሓና የብሉን። ጅግና ጅግና፣ ኤርትራ ኤርትራ ኤርትራ፣ ንዓለም ዝሰዓረት፣ ንዓለም ስዒርና ኣይንፈልጥን ኢና። መሰልና ኣኽቢርና ኔርና፣ ሃገርና ከም ሃገር ከም ትኸውን ጌርና ኔርና። ከም ሰብ ክንነብር ግን ዘይንኽእል ሰባት ኮይና ኣለና። ኣበይ ደኣ ኣሎ እቲ ኩሉ ጅግንነት? እቲ ቅድሚ ነጻነት ዝደኸምናዮ፣ ንኤርትራ ነጻ ንኽትከውን ዝተገብረ ኩላህና ዝደኸምናዮ፣ ስለምንታይ ኣብ ትርጉም ከም ህዝቢ ክንነብር ዘይከኣልና? እዚኣ ሓሲብካ መልሳ ባዕልኻ። Thank you. ኦኬ። እቲ ኪትካት ዝበልካዮ ህዝቢ ኤርትራ ወይም ከዓ እቶም ንሓይሊ ኢትዮጵያ ዝተኸላኸሉ ኣይተኸላኸሉን ዝብል ቃል ኣይወፆን መሰለኒ ዝሓውና። እዚ ኩሉ ክትነቕፎ ዘበልካ ገለ ዝበለ እቲ ሕምቀትና፣ እቲ ረኺቦሞ ዘለዉ ፀገማታ ካበይ ከም ዝመፁ፣ እንታይ ፀገም ከም ዝመፁ፣ እቲ ዝተወፅዐ መንእሰይ ኣብ ኤርትራ እንተ ደኣ ኣሎ፣ እዚ ሓድሽ ትውልዲ እናበለ እዩ ዝዛረብ ነይሩ። ኪትካት ሓወይ፣ ማለት ሲ ንህዝቢ ወላ ክትሰዓር እኮ ትኽእል ኢኻ ኣብ ውግእ፣ ማለት ሲ ክደፍኣካ ይኽእል እዩ። እሱ ማለት ግን ነቲ ህዝቢ ስዒርዎ ማለት ኣይኮነን። ኣብ ሳሕል ተመሊስና፣ ካብ ሳሕል እንዲና ኣውፂእናዮም ነቶም ቀዳማት። ብድሕሪኡ እውን ዋላ ኣስመራ እንተዝኣትዉ እቲ ህዝቢ ተሳዒሩ ማለት ኣይኮነን። ቃልሱ ቀፃሊ እዩ ነይሩ ኣንፃር ባዕዳዊ ገዛኢ። ሕጂ ኣብኡ ኣቲኻ ብዙሕ ከምዚ ኢና ጠጠው ኣቢልናዮም ገለ ዘይኮነ፣ እቲ ፀቕጥታት ነይሩ እዩ። ኣብ ዘለናዮ ኩላህና ኣብ ዘለናዮ ሃይለ ከምቲ ዝበሎ ኣብቲ ዝነበሮ ኮይኑ ማኒፌስቴሽን ይገብር ነይሩ። ንሕና እውን ኣብቲ ዝነበርናዮ ከተማ ስጋዕ ጾም ናይ ጾም ማኒፌስቴሽን እውን ይግበር ነይሩ። ክሰምዑና ከም ዘለዎም እቶም መንግስታት ፀቕጢ ክገብሩ ከም ዘለዎም፣ ህዝቢ ክጠፍእ ከም ዘይብሉ ናይ ክልቲኡ ህዝብታት እቶም ዝሞቱ ዝነበሩ ኢትዮጵያውያን ናብቲ ውግእ እውን እኮ ደልዮም ኣይኮኑን። ስለዚ ብትምክሕቲ ኣይኮነን፣ ኣብ ውግእ ዝኸስብ የለን። ዋላ እቲ ቦታ ሒዘ እየ ዝብል ዘሎ ይኸስር እዩ ኩሉ ሳዕ። ውግእ ሰላም እዩ ዘየኽስር እምበር ውግእ መኽሰር እዩ ንገዛእ ርእሱ። ሕጂ ማለት ሲ እታ ትምክሕቲ ገዲፍና ንሕና ሃገርና ኣሕሊፍና ኣይንህብን፣ ንከላኸል፣ ጸገም የለን። ንሱ ኣይኮነን እቲ ጸገም። ስለምንታይ እቲ ውግእ ተላዒሉ ግን እቲ ፍርዲ ናይ ዓለም ባዕሉ ገሊጽዎ ኣሎ። ስለምንታይ ከመይ ገለመለ ከምዚታት ከይበልና። ኣነ እታ ብዛዕባ እታ ደጊመ ክብለካ ዝደሊ ሃገራዊ ባይቶ ኣይኮነን ዝበልካያ እያ። ዋ፣ እዚ ዘይበሃል ዝተፈላለያ ውድባት ብሓንሳእ ተኣኪበን ኣብ ወጻኢ ኮይነን፣ ኣብ ወጻኢ ኣብ ሃገረን ክገብራ ስለ ዘይከኣላሲ ኣብ ወጻኢ ኮይነን ባይቶ ክገብራ ከለዋስ እንታይ ክብልኦ ነይርወን? ናይቲ ምትእኽኻብ፣ ናይ ምትእኽኻብ ባይቶ ድዩ ክበሃል ወይም ኣብ ወጻኢ ዘሎ ባይቶ ድዩ ክበሃል? ኣብ ወጻኢ ዶ ባይቶ ይግበር እዩ? ምትእኽኻብ ባይቶ ናይቲ ሽዑ ዝነበረ ተኣኻኺቡ ዝነበረ ባይቶ ኢሉ ጸዊዕዎ። ደቂ ሃገር እዮም ከኣ ብሃገር እዮም ዝዛረቡ። ብሃገር እዮም ዝዛረቡ ዘለዉ። ናይ ሃገር ባይቶ እዩ። ምእንቲ ሃገር እምበር ምእንቲ ሰውነቶም ኣይኮኑን። ስለዚ ምእንቲ ሃገር ኢሎም ምእንቲ ሓርነትን ምእንቲ ንቅዋም ዘለዋ ሃገርን ኢሎም ዝተኣከቡ ሕጂ ጠቕላሊ ማለት ባይቶ ሃገር ኢሎም ክጽውዕዎ ዘጸግም ኣይኮነን መስለኒ። ኣነ ዋላ ጸገም ጌርካ ኣይርኣይ፣ ሓሶት ኣይኮነን፣ ሓቂ እዩ። ስለምንታይ ደቂ ሃገር እዮም፣ ደቂ ሃገር እዮም። ስለዚ ወዲ ሃገሩ ከምዚ እየ ክብል መሰሉ እዩ፣ መቦቱ እዩ፣ ኣይኮነን ክትብሎ ኣይትኽእልን ኢኻ። ባይቶ ማለት ከዓ ቤት ምኽሪ ማለት እዩ፣ ካልእ ኣይኮነን። ሕጂ ካልእ ሽም ኣይንሃቦ፣ ካልእ ኣይዲዮሎጂ ዛረ ኣይንግበሮ ነቲ ነገር በሃላይ እየ። ኣነ ሓንቲ ነገር ዘላ፣ መብዛሕትኡ እዋናት ርኢኹም ኣብ ከምዚ ኣቲና ኢና ሃይለ ሓወይ፣ ኣነ እዚ እየ ዝጸልእ። ማለት ሲ ታሪኽ ከምዚ እንድዮም ገይሮም ኢትዮጵያ፣ እዚ እንድዮም ገይሮም ኢትዮጵያ፣ እዚ እንድዮም ገይሮም ኢልና እዚታት ኣይኮንናን ክንብል ዘለና። ንሕና ኢና እዚ ገይርና ክንብል ዘለና። ንሕና ባዕልኻ ንገዛእ ርእስኻ ሎሚ ምሸት ክትምህር ከለኻ ባዕልና ነምጽኦ፣ ንሕና ንገብሮ፣ ባዕልና ክንገብሮ ዘለና ክትብል ኣምሲኻ ተጸበይቲ ክንከውን የብልናን። መብዛሕትኡ እዋናት ተጸበይቲ ኢና ንኸውን፣ ካልእ ክገብረልና ኢና ንደሊ ክትብል ኣምሲኻ ንሕና ብዝኾነ ይኹን ነገር ደገፍ ዝህበና ከም ደጋፊ ደኣ ኢና ንሪኦ እምበር ንሕና እቲ ናትና ቃልሲ ባዕልና ካባና ናባና እዩ ክኸውን ዘለዎ። እዚኣ እታ ኣነ ኣጸቢቐ ክንደፍኣላ ኣለና ንብል። መብዛሕትኡ እዋናት ከኣ ኣትኲርና ከምዚ እንዲ ኮይኑ ብከምዚ እንዲዮም ኣቢሎም ብከምኡ ይንወቕዖን ኢና ንዲክታተራዊ ስርዓት። ዲክታተራዊ ባህርያቱ እዩ ዘውቅዖ። ቅዋም ዘይገብር፣ ብሕጊ ዘይኸይድ፣ ፍትሕን ዴሞክራስን ዘይብላ ሃገር፣ ደቂ ሃገር ኣብ ማእሰርቲ ብሕም ተሎ ኣብ ማእሰርቲ ዝኣቱ፣ ኣብ ኢትዮጵያ ሰላማዊ ሰልፊ ክግበር እንከሎ ኣብ ሃገርና ሰላማዊ ሰልፊ ዘይግበር። ስለምንታይ ሰላማዊ ዘይግበር? ስለምንታይ ህዝቢ ዘይጥርነፍ? ስለምንታይ ምጥርናፍ ዝኽልከል? እዚታት እናበልና ነቲ ግብርታቱ እንተተዛረብና ይሓይሽ። እዚ ንምንታይ እዩ ዝጠቅም? እቶም ደቂ ሃገር፣ እቶም ሕጂ ነዚ ስርዓት ምስኡ ኢና ዘለና ዝብሉ ዘለዉ፣ ንሶም ደቂ ሃገር ምዃኖም፣ ከም ደቂ ሃገር ክሓቱ ከም ዘለዎም ደኣ ኢና ክንገብር ዘለና እምበር፣ ኣብ ህልኽ ዘእትወና ዘረባታት ኣይከዕውተናን እዩ ዝብል ኣረኣእያ ኣለና። ኣነ እውን እንተኾነ፣ እሱ ኣየዕውተናን። እቲ ዘዕውተና ባህርያትን ጠባያትን ከምቲ ትብሎ ዝነበርካ ኣገባብን እንተተጠቐምና ኢና ክንዕወት ንኽእል። ባይታ እንተ ደኣ ሂብናዮም ነቶም ኣሕዋትና፣ ኣብ ጌጋ ኢኹም ዘለኹም ናብ ቅኑዕ ምጹ፣ ፍትሕን ዴሞክራስን ዘለዎ ባይታ ክንጸርሕ ብዘይ ብኣኻትኩም ክኸውን ኣይክእልን እዩ እንተ ደኣ ንብሎም ኮይና፣ ናብ ህልኽ ከም ዘይኣትዉ እንተገበርና፣ ንሕና ኢና ክንኣልን ክንቅልስን ዘለና ዝብል ራእይ ኣለና። ኣነ እንድዒ ከም ምኽሪ መጠን ትቕበላ እንተ ደኣ ኾንካ የቐንየለይ። ኦኬ፣ ጽቡቕ ኣለኻ፣ ቅቡል እዩ። ኣነ እውን ካብ ይወጽን እየ። እንታይ እየ ኣነ ዘተኩር ነበርኩ? እቲ ቁስልና ክንፈልጦ። ማንም ሰብ ገብረልና ኣይክእልን እዩ። እቲ ሕጂ ዘሎ ሕልና ሰብ ግን ዘን ውድባት ዘይጥርነፋ፣ ዘን ውድባት እዚ ዘይገብራ፣ እዚ ዘይገብራ ዝብል ሓሳባት ኣሎ። ገሊኡ ሰብ ከዓ ከም ዘይምልከቶ ገይሩ ማዕድዩ ዝርኢ ሰብ ኣሎ። ሕጂ ሕጂ እንታይ እዩ ካልእ ሰብ ክገብረሉ ይፅበ ኣሎ ማለት እዩ። ኦኬ፣ ዜጋ መሰሉን ግዴትኡን ክፈልጥ እንተ ደኣ ክኢሉ ሽግሩ ይፈትሕ። ኦኬ፣ ሽግሩ ክፈትሕ ዝኽእል መሰሉን ግዴትኡን ምስ ዝፈልጥ እዩ፣ ዓቕሙ ምስ ዝፈልጥ እዩ። ክሳብ ትኣምን ከይድ ካብ ዘይትኣምን ተመለስ ዝበሃል ዘረባ ኣሎ። እቲ መሰልካ ክሳብ ክንደይ እዩ፣ እቲ ግዴታኻ ክሳብ ክንደይ እዩ ምፍላጥ ማለት እዩ። መናእሰይ ድማ ከምኡ። እዚ ሓውና ጅግንነት ኣርእዩ፣ ጅግንነት ተራእዩ። ደቂ መን ድዮም ጅግንነት የርእይዎ? ግን መሰሎም ኣየኽበሩን። መሰሎም ከኽብሩ ድማ ክቃለሱ ኣለዎም ከይተሓለሉ። ነዛ ኤርትራ ከም ሃገር ክትከውን እኮ እቲ ናተይ ትውልዲ ወይ ቅድመይ ዝነበሩን ብድሕረይ ዝነበሩን ተዳፊሮም ነፃነት ኤርትራስ ክንሪኣ ኣለና ብዝብል እዩ 30 ዓመት ቃልሲ ተኻይዱ። ተራእዩ ዶ? እወ ተራእዩ። ኣበይ ደኣ ሰኒፍና? ዓዲልናያ፣ ንህግደፍ ዓዲልናያ፣ ከይተቋፃፀርናያ። ጥራሕ ነፃ ትምፃእ፣ ጥራሕ ነፃ ትምፃእ እንዳተባህለ ገሊኡ ብጉርሑ፣ ገሊኡ ብዕሽነቱ፣ ገሊኡ ብፍርሑ ዓዲ ምስ ኣተወት ከምዚ ናይ ፅርግያ ዘረባ ቁማር ተባሂላ ዝበሃል ቁማር ተባሂሉ ህዝቢ ኤርትራ። ናህና ስንፍና ኸዓ ናባኹም ሓሊፉ። ኣብ ድሕሪት ተሪፍና ማለት እዩ። ሕጂ እውን መሰልና ከነምልስ፣ ክብርና ከነምልስ ተደኣ ኮይንና እንታይ ተገበርና ሓይሽ? ካብዚ ጭቃ ዘለናዮ፣ ካብዚ ሕማቕ ግዜ ዘለናዮ ከመይ ጌርና ንወፅእ? ከመይ ጌርና ሓቢርና ንሰርሕ? ናይቲ ሓደ ናይቲ ሓደ ተመክሮ ተደማሚሩ እኩብ ድምር እዩ ሃገር ዝገብር። ብሓደ ኢድካ ኣይጣቃዕን እዩ። ኦኬ፣ ታፎ ናብ ኲናት ክኸይድ ከሎ ሓደ ብርጌድ፣ ሓደ ሓይሊ ወይ ሓደ ኮርፖሬሽን ኣብ ምንታይ ኩነታት ኣለና እዩ ዝብል። ኮርፖሬሽን እንተ ደኣ ኮይኑ ወይ ድርጅት ዓቕምና እንታይ ኣሎ፣ ገንዘብ ኣብ ባንክ ክንደይ ኣለና፣ ኣብ መኽዘን ክንደይ ንብረት ኣለና፣ ዝሽየጥ ብሓፂር ግዜ ብ6 ወርሒ ክሽየጥ ዝኽእል ከነፍርዮ ዝግባኣና ኢሉ ፀብፃብ የቕርብ። ወታደር ድማ ሰራዊት ኩሉ ጥዑይ ኣሎ ዶ፣ ዕጥቂ ኣለና ዶ፣ ብረት ኣለና ዶ፣ ዝሓመሙ ኣለውና ዶ፣ ሕክምና መድሃኒት ኩሉ ኣልዩ፣ ተቐሪብና ዲና፣ ንፀላኢ ክንገጥሞ ንኽእል ዲና፣ ኣብዛ ሰዓት እዚ ኣለና ዶ የብልና ኢሉ እዩ ኩነታቱ ዝግምግም። ንሕና ድማ ከም ሰብ ኣብ ምንታይ ኩነታት ኣለኹ፣ ከም ሃገር፣ ከም ዜጋ፣ ከም ህዝቢ ኣብ ምንታይ ኩነታት ኣለና እሞ እንታይ ተገበርና ሓይሽ? ኣብዛ ዓዘቕቲ እዚኣ እንታይ ተገበርና? ኣነ እንታይ ክበርከት እኽእል ብውልቀይ? ኣከባቢየይ ዘለዉ ኮይንና ተኣኪብና እንታይ ከነበርክት ንኽእል? ህዝብና ካብ ፍርቂ ሚልዮን ንላዕሊ ብስደት ኣሎ። ገሊኦም ምስ ወረ ሚልዮን የብፅሕዎ እዮም። ካብዚኦም 10 ፐርሰንት እንተንጥርነፍ ካብ ሚልዮን 100,000፣ ካብ 500,000 ድማ 50,000፣ 50,000 ሰብ እንተንጥርነፍ ፀላኢ እዚ ክባረር ይኽእል እዩ ብሓፂር ግዜ። ንሕና ብንሕና ድዩ? እወ፣ ኤርትራዊ ብኤርትራዊ እዩ ዝፈትሖ። ሃይማኖት ካልእ ማንም ሰብ ገብረልካ ኣይትፅበን ኢኻ፣ ኣይፅበን እየ። ኣነ እውን ኣይኣምንን እየ ከምኡ። ጌጋ ከይትረዱኒ። ነቲ ናይቲ ኲናት ናይ ኢትዮጵያ ልዒለ እምበሪ፣ ኢትዮጵያ ክፈትሑልና እዮም ዝብል እምነት የብለይ። ሽግርና ባዕልና ኢና ንፈትሖ፣ ፀገምና ባዕልና ኢና ንፈትሖ። ኣብ ዓወት ንበፅሕ ከዓ ንሕና ኢና። ንሕና ተዘይኮይንና ካልእ ዘምፃልና የለን። የቐንየለይ። ብሩኽ ምሸት። Thank you for wish me happy birthday. Thank you. ካልእ ሕቶ ተዘየልዩ የቐንየለይ፣ ክብረት ይሃበለይ። የመስግን። ኦኬ፣ ኣነ ሕቶ ነይራትኒ ኣቶ ሃይለ፣ ኣብ ሪጋ ነይረ። ሕራይ፣ ቀፅል፣ ቀፅል። No problem. ያ፣ ኣነ እኳ ድሕር ኢለ እንዲ ኣትየ፣ ግን ኣብዚ ናይ ኢትዮ ኤርትራ ናይ ዶብ ኩነታት ክስታይ ክትገብሮ ዝፀናሕካ፣ ኣብኡ ዝያዳ ካብቲ ዝያዳ እቲ ካብ ታሪክ ሲ ኣብቲ ባይታ ዝነበረ እንተንዛረብ ነቲ ወለዶ እውን ፅቡቅ ዶ ኣይመስለካን? ምክንያቱ ፈፂምካ ዝተሓዋወሰ ዓይነት እዩ። እዚ ከምዚ ዓይነት ሓበሬታ ወይ ከምዚ ዓይነት ኣብ ባይታ ዘየለ ሓቂ ብሜድያ ጥራሕ ወይ መራሕቲ ላዕለዎት ኮይኖም ዝተዛረብዎ ነቲ ጀነሬሽን ብከምኡ ዓይነት እንድሕር ዳ ቁሩብሲ ሽግር ኣይፈጥሩን ዶ? ብናተይ ገምጋም ማለት እየ። ምክንያቱ ምስ ሙሉእ ኣኽብሮት ኩሉ እቲ ወገን ኢትዮጵያ ተሳዒርኩም ዶ ወይ መለስ መሊስዎም ገለ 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 ዝበሃል፣ እቲ ታሪክ ካልእ ዓይነት እዩ። ግን ካብ 100 በቲ ኣብ ውሽጢ ዓድና ዝነበረ መንግስቲ ወይ ስርዓት፣ እቲ ህግደፍ ዝበሃል ስርዓት፣ ህዝቢ ኤርትራ ኹን ሰራዊት ኤርትራ ተሳዒርና ኢና 100 ካብ 100። እንተዘይኮይኑ ኣነ ኣይቅበሎን። ማለተይሲ ኢትዮጵያ ከምዚ ገይራ ገለ ፍፁም ኣይቅበሎን። ከመይ ትሪኦ እዚ ጉዳይ ማለት እየ ተተረዲእኻኒ? እንታይ ንምፃእ እዚ፣ ቅድም እቲ ህዝብና ሓበሬትኡ ውሑድ ነ ኣብኡ ክመላለስ ኣይደልን። ሰራዊትና ተዋጊኡ ድዩ? እዎ ተዋጊኡ። ተሰዊኡ ድዩ? እዎ ተሰዊኡ። ጅግንነት ርእዩ። ግን ክንርስዖ ዘይብልና እዚ መሪሕነት እዚ ግን ኣብ ፀገም ከም ዘእትወና ብዓብዩ ብቲ ኩናት ምእታው እኮ ብዓብዩ ፀገም ይእትየና። ኦኬ? ስር ኢልካ እኮ ኣብ ኩናት ኣይእቶን እዩ። ሕጂ ንሱ ንታሪክ ንግደፎ፣ ታሪክ ባዕሉ የብሎ። ከንብብ ዝበለ ከዓ ዶኩመንትድ ዝኾነ ናይ ዓለም ፅሑፋት ኣሎ። መን እንታይ ገይሩ፣ መን እንታይ ኣይገበረን። ንሱ ኣነ ጌጋ ሓበሬታ ክህብ ኣይደልን እየ። እቲ ዝተገብረ፣ እቲ ዝተኻፈልናዮ፣ እቲ ዝረኣናዮ፣ እቲ ዝሰማዕናዮ፣ ዘንበብናዮ ካብኡ መሰረት ገይረ እየ ተዛሪበ። ንህዝበይ፣ ንኣሕዋተይ፣ ንደቀይ፣ ንደቂ ዓደይ ከናእስ ወይ ከሰንብድ ኢለ ኣይኮንኩን። ኦኬ፣ እቲ ዝነበረ ግን ንስኻትኩም ዘይረኣኹሞ፣ ዘይሰማዕኩሞ፣ ዘይረኣኹሞ ኣብቲ ሰዓት እቲ ብቲ መዋጥር ግዜ እንታይ ኢሳያስ ኣፈወርቂ እንታይ ኢሉ ማእኸል ኣስመራ ብትፈልቕ መፂኡ ክዛረቡ ከሎ ንህዝቢ ግን ኣይነግርን። ዓለም እንታይ ክሳብ ዝንኸውና ንርኢ ኣለና ክብል ከሎ፣ ኦኬ፣ እሱ ድሓን ታሪክ ንግደፎ። ሕጂ ግን ኣብ ፀገም ክንወፀሉ ንኽእል መንገዲ እንታይ እዩ? ድሓር ኣብ ኩናት ትስዕር ትሰዓር ዘሎን ዝነበረን እዩ። ኦኬ? ሕጂ እንታይ ተገበርና ሓይሽ? ሕጂ ከመይ ገርና ታሪክ ድዩ ቀዳምነት ክወሃብ ዘለዎስ ህላውነትና እዩ። ኦኬ? ህዝባዊ ግንባር ምስ መትካ እንዲ ስውእ ጅግና ዝብለካ፣ ብህይወት ከለኻ ስለምንታይ ዘይቅልበካ? ብህይወት ከለኻ ስለምንታይ ከተሽካዕልል ኣብ ዓድኻ ዘይፈቕደልካ? ምምስ መተ ጥራሕ ጅግና ዝብሎ ስለምንታይ? ብህይወትካ ግን ከም ባርያ ገዛእካ። ካብ ባርነት ከመይ ገርና ንወፅእ? ዓድናን መሬትናን ከመይ ገርና ንሕዝ? ህዝብና ካብ ስደት ከመይ ገይሩ ክምለስ ይኽእል? እዚ እቲ ቀዳምነት ህፁፅ። እቲ ብዓዲ ዘለዎ ሕክምና ከመይ ገይሩ ክረክብ? እዚ ስርዓት እዚ ከይወፀ ጥዑይ ሕክምና ክረክብ ኣይክእል፣ ፅሩይ ማይ ክሰቲ ይክእል፣ እኽሊ ክረክብ ኣይክእል። መሸላ እንድሕር 3400 ትሽየጥ ኣልያ፣ ሓረስታይ ዓድናስ 200 ዶላር ካበይ ከምፅኦ? 100 ዶላር ድማ 1500 እንድሕር ሽረፍ ኣልያ፣ ኣብዚ ደረጃ እዚ ኣብፂሕዎ ዘሎ ስለምንታይ እዩ? እዚ ስርዓት ጥራሕ እዩ እምበሪ ካልእ ኣይኮነን። ህዝብና እኮ ነሽሓት ዓመታት ኣብ ዓዱ ነይሩ እዩ። መሬቱ ሓሪሱ ይነብር ነይሩ እዩ። ማንም ከይተፀበየ። ሕጂ ግን ለማኒ ኮይኑ ኣሎ። ወይ ደቁ ክሰድሉ ወይ ሓዉ ክሰድሉ። መሬት ብገፊሑ፣ ኤርትራ መሬት ገፊሕ እዩ፣ ሃብታም እዩ፣ ድሕር ብግቡእ ተጠቒምናሉ። ናብ ከምኡ ናብ ሰናይ ዘበን ክንመፅእ እንታይ ተገበርና ይሓይሽ ዝብል ሕቶ ክንምልሽ ንፅዓር። ከመይ ገርና ሓቢርና ክንሰርሕ ንኽእል? ኣነ እንድሕር ጌጋ ሓበሬታ ሂበ ኣብ ፅሑፋት ርኢኻ ሃይለ ዝበልካ ትኽክል ኣይኮነን እየ ክበሃል ዘለኒ። ከምኡ ዝብለኒ ኸዓ ይቕበሎ። ግን ኣብ ኤርትራ ንነዊሕ ዘበን ሓንቲ ሓበሬታ ጥራሕ እያ ተዋሂባ። ንዓለም ስዒርና ስዒርና፣ ካብ ዓለም ከይተጸበና፣ ሓሶት እዩ። ካብ ዓለም እኽሊ ንቕበል ነርና ካብ 1984 ንደሓር ዘሎ። ተጋድላይ ህዝባዊ ግንባር ስርናይ ኣሜሪካ በልዕ ነይሩ፣ ሕክምና ኣሜሪካ ወስድ ነይሩ። ኦኬ፣ ኣውስትራልያ ይሕግዙና ነይሮም፣ ኖርወይ ይሕግዙና ነይሮም፣ ጀርመን ይሕግዙና ነይሮም፣ ምዕራብ ይሕግዙና ነይሮም፣ ስዑድ፣ ኢማራት፣ ኩዌት። ኦኬ፣ ካብ ዓለም ንሕገዝ ነርና፣ እወ ንሕገዝ ነርና። ኢሳያስ ኣፈወርቅን ኣይተሓገዝናን ኢሉ ኣብ ቴሌቪዥን ክዛረብ ሰሚዐ ኣሎ። ሓሶት፣ ተሓጊዝና ኣይንፈልጥን እዩ። ሓደ ሓሳዊ እዩ እሱ። እዎ እሞ ሕጂ እንታይ ድያ፣ እንታይ ኣቦና ሃይለ ንዓይ እንታይ እያ ዘይትርድኣኒ ዘላ? ሓደ ታሪኽ ከም ትብሎ ዘለኻ ታሪኽ ኣብ ውድብ ሕቡራት ሃገራት ኩን ወይ ኣብ ካልእ ምስናድን ንሓደ ወዲ ሃገር ወይ ንሓደ ንዜጋታት እቲ ልክዕ ክኸውን ኣይክእልን እዩ። ነቶም ዜጋታት፣ ነቶም ደቂ ካልኦት ዜጋታት ከም መወከሲ ወይ ከም ሪፈረንስ ንዕኡ ክጥቀሙሉ ናይ ግድን እዩ። እንተኾነ ግን ሓቂ ማለት ክኸውን ማዕረ ክንደይ እቲ ሓቅነቱ ሓደ። ካልኣይ እዚ ትብሎ ዘለኻ ህዝቢ ኢሳያስ ማለት ህዝቢ ኤርትራ ማለት ኣይኮነን። ህዝባዊ ግንባር ወይ እውን እቲ ተጋዳላይ ህዝባዊ ግንባር ማለት እውን ኣይኮነን። ይተሓገዝ ኣይተሓገዝ ብዘየገድስ ህዝቢ ኤርትራ በቲ ዝተቃለሶ ቃልሲ ኣነ ኣይመስለንን። ምክንያቱ እቲ ናይ ስርናይ ዶ እቲ ናይ ካልእ ዶ ከም ዝኾነ ሃገራት ኣፍሪቃ ህዝቢ ኤርትራ ክሕገዝ ይኽእል እዩ። ህዝቢ ኤርትራ ምሕጋዙ ከዓኒ ማሕበረሰብ ዓለም ኣባል ማሕበረሰብ ዓለም ብምዃኑ እዩ ዝሕገዝ። ማንም ሃገር ወይ ማንም ካልእ ዓለም ኤርትራ ክሓሉ ወይ ካልእ ነገር ማለት ኣነ ገይረ ኣይርእዮን እየ። እዚ ከመይ ኣይተሓዋወስን ድዩ? ሕጂ ኢሳያስ ስለ ዝበሎ ህዝቢ ኤርትራ ኢልናዮ ማለት ድዩ? ኢሳያስ ስለ ዝተገድዐ ህዝቢ ኤርትራ ተገዲዑ ማለት ድዩ? ወል ኣነ ምንታይ ከተኩር ይሕሸኒ መስለካ ክቡር ሓወይ? እቲ ናይ ታሪክ ንታሪክ ንግደፎ። መን እዩ ሓቀኛ፣ መን እዩ ጌገኛ፣ ንታሪክ ንግደፎ። ኩሉ ንታሪክ ንግደፎ። ኣነ ዝኣምን ቅድመይ ዝነበሩ መሳቶይ ደቀይ ዕድመ ዘለዎም ኤርትራዊ ምእንቲ ሃገሩ ዝውፈን ዝቃለስን ዝደክምን ዝስዋእን ምዃኑ ይኣምን እየ። ይሕበን እየ ኸዓ። ሕጂ ግን ኣብ ጸገም ኣለና። እዚ ህዝቢ እዚ እንታይ ስለ ዝገበረ እዩ እዚ ኩሉ ሽግር ወዲቑ? እዚ መራሒ እዚ ስለምንታይ እዩ ንህዝቢ ኤርትራ ድከቱ ዘስትዮ ዘሎ? ከመይ ገርናኸ ካብዚ ጨቋኒ ሰብኣይ እዚ ንገላገል ዝብል ሕቶ እዩ ቀዳምነት ንዓይ ድቃስ ዝኸልኣኒ። ኦኬ? እቲ ናይ ታሪክ ንታሪክ ዝገርፎ ከም ድላይ ሰብ ይተርጉሞ። ኣነ ጥዑይ ደ ተዛሪበ፣ ሕሙም ተዛሪበ፣ ድላይኩም ትርጉም ሃብዎ። ግን ኣነ ከምቲ ኣብ መልክዎ ካብ ዝረኣኽዎ፣ ካብ ዝተኻፈልክዎ፣ ካብ ዘንበብክዎ፣ ካብ ዝፀሓፍክዎ፣ ካብ ዝሰማዕክዎ፣ ካብ ዝተምሃርክዎ እኩብ ድሙር መግለፂ ከብየ ኢለ። ጉድለት ክህልወኒ ክእል፣ ክህልወኒ ክእል ይኸውን። ብጉድለተይ ክንቀፍ ቅቡል እዩ። በዝን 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 ካብ ሓቂ ዝረሓቐ ተዛሪብካ ዝብለኒ እንተላልዩ ይቕበል። ንሱ ከዓ እኮ ናይ ባይቶ ምልክት። ኣብ ባይቶ ካብ ሓቂ እንድሕር ወፂኡ ሓሶት ቃል ዳይ እዮም ዝብሉ እምበር ሓሳዊ ከዓ ኣይብሉን እዮም ነይሮም ወለድና። ነቲ ሰብኣዊ ክብሪ ይሕልውዎ እዮም። ኦኬ? ሓደ ሰብ ሓሳዊ ኢሉ ፅሒፉለይ፣ ኣነ ሓሳዊ ኣይኮንኩን። ምናልባት እቲ ዝብሎ ቃል ሓሶት ቃል ክኸውን ይኽእል ኢልካ ፀሓፍ፣ ተኣረመሉ። ኦኬ? ሕጂ ግን ከመይ ጌርና ሓቢርና ንሰርሕ? ኣብ ፀገም ኣለና ዶ? እዎ ኣለና። ነዚ ሕቶ ኣየድልዮን እዩ። ምክንያቱ ቅዋም ዘይብላ ሃገር፣ ስርዓት ዘይብላ ሃገር፣ ፍርዲ ዘይብላ ሃገር፣ ግቡእ ጥዕና ዘይርከበላ፣ ግቡእ ትራንስፖርቴሽን ዘይርከበላ፣ ግቡእ ዕዳጋ ዘይብላ ሃገር እያ ዘላትና። ነፍሲ ወከፍ ኤርትራዊ ኣብ ስደት ዘሎ ንወለዱ ንኣሕዋቱ ዘይሕግዝ ኣሎ ክብል ኣይክእልን እየ። 99 ካብ 100 ኤርትራዊ ይሰድድ እዩ ገንዘብ። ውሑዳት ሓደ ክልተ ኣይሰዱን ይኾኑ ምናልባት። ስለምንታይ ኢና ምስዳድ ንነብር? ንምንታይ ህዝብና ነብሱ ክኢሉ ክነብር ዘይክእል በገዛ መሬቱ በገዛ ሃገሩ? እሞ ወርቂ ካብ 1 ቢልዮን ንላዕሊ እናተረኽበ እቲ መንግስቲ ንምንታይ እዩ ዘይጥቀመሉ? ንምንታይ እዩ እዚ ኣብ ፀረ ህዝቢ ዘውዕሎ ዘሎ ዝብል ሕቶ ክምለሽ ክኽእል ኣለዎ። ኣብኡ ነተኩር። ኣነ ተዛሪበ ማለት መንእሰይ ኤርትራ ዓዊኑ ማለት ኣይኮነን። እቲ ፅቡቕ ተዛረብኮ ውሰዶ፣ እቲ ሕማቕ ዝበሃል ጓሓፎ። ሙሉእ መሰል ኣለካ። Thank you። ብሩኽ ምሸት። ተረዲእካ እንተኑ ተስፋ ገብር። ያ። ኦኬ ኦኬ ኦኬ። የቐንየልና ክቡር ጋሻና፣ የቐንየልና ብጣዕሚ። ክብሮም ሰላም ሰላም ብራዘር። ሰላም ዶ? ከመይ ከመይ ደሓን ዶ? ክብሮም ሰማዕ ኣላ ሓደ ሓደ እስኪ ቀላ ኣፅቂጥካ ደኣኒ። ጎብለል ዓርከይ፣ እወ ሰማዕ ኣለኹ። እንድሕር ኣቶ ሃይለ እንድሕር ወዲእኻ ኮንካ ኣብ ርእቶ መልእቶ ጎብለል ዓርከይ ርእቶና ክንህብ መታን ኢድኩም ሓፍ ኣብሉ። ኣብቲ ጉዳይ ድሓር ርእቶና ንህብ። ኣነ ማለት ድሒረ ኣትየ፣ ብፍላይ ኣብዛ ናይ ጉዳይ ኢትዮጵያ ኣብኣ ርእቶይ ኣነ እየ ዘለኹ ቀዳማይ ማለት እዩ። ኦኬ፣ ኣብኣ ርእቶይ ክህብ ተኾይነ ብመሰረቱ እንታይ እዩ ናትና እቲ ሽግር መሲልኩም? ሓደ ነገር እዩ ዘሎ። እንድሕር ዳ ኣብ እዋናዊ ጉዳያት ክንዛረብ ዘይንኽእል ኮይና፣ ምናልባሽ ኣብ ታሪክ ኣቲኻ ሸንኮለል ክትብል ትኽእል እንድሕር ኣለኻ ኮንካ፣ ብፍላይ ካብ ሓቂ ዝወፀ እንድሕር ዳ ኮይኑ እቲ ትህቦ ትንታነ ወይ ናይ ታሪክ መብዛሕትኡ ከምዚ ኣንቢበዮ ተወኪሰዮ እንዳበልካ ትኸዶ ጉዕዞ እንድሕር ኮይኑ ብገዛእ ናይ ሃገርካ ፍጻሜ፣ ኣነ እንታይ እየ ዝብሎ፣ ፈጺሙ ሽግርና ክፈትሕ ኣይክእልን እዩ። እታ ዝቐለለት እንታይ እየ ዝብል ኣነ ብዛዕባ ኣብ ኤርትራ፣ እታ ዝቐለለት ዋላ ከማን ደው ኢልካ ተወኪስካ ከመይ ነይሩ እንታይ ነይሩ ገለገለ ኢልካ ከማን ከምዚ ኣኻኺብካ ሓደ መረዳእታ ምሓዝ ይሓይሽ እየ ዝብል። እዚ ማለተይ ኣነ ንምንባብ ንምምሃር ከምዚ ኣነኣኢሰ ይሪኦ ማለት ኣይኮንኩን። ከነንብብ ኣለና ክንፈልጥ ተኮይና፣ ወይ ናይ ምንባብ ብልጫታት ወይ ናይ ምንባብ ጥቕሚ ከምዚ ስለ ዘነኣእሶ ኣይኮንኩን። ግን ነዚ ዘሎ ህልው ኩነታት ሽግርና ክፈትሓልና ኣይክእልን እዩ። ሰባት እንድሕር በብዝጥዕመና ንታሪክ ክንጠዋውዮ እንድሕር ንፍትን ኣለና ኮይና፣ ብመሰረቱ ታሪክ ምልዓል እውን ኣየድልየናን እዩ። እቲ ሽግርና ንሪኦ ኣለና። ከምዚ ኣብ መወዳእታ ዝጋሻ ክብሎ ዝፀንሐ ኣብ ኤርትራ ዓይነት ሓደጋ ወዲቕና ከም ዘለና ኩላትና ንፈልጥ ኢና። ካብዚ ወዲቕናዮ ዘለና ከመይ ጌርና ክንትስእ ንኽእል ከዓኒ፣ ብመጠኑ ሓደ ሕድገት ብምግባር እቕረ ብእቕረ ብምበሃል እዩ። ካልኣይ ነገር እንታይ ክትገብር ከም ዘለካ ከምዚ ክስታይ ምስራሕ እንተዘይኮይኑ፣ ብከምዚ ዓይነት ናይ ቀደም ፅልእኻ ወይ ዝተበዘናብዐ ዓይነት ርእቶታ ሓሳባት እንተተምፅእ ኮንካ ቅቡል ኮይኑ ንዓይ ኣይስምዓንን እዩ። ምክንያቱ ኣብ ኤርትራ ዝነበረ ነብሱ ዝኸኣለ ሽግር እዩ። እቲ ዝወዓሎ ይፈልጦ፣ እቲ ዝነበረ ህዝቢ እውን ኢኻ ትፈልጦ። ስለምንታይ እዚ ኩሉ ነገር እንዳተኸደ ስቕ ኢልካ ይሪኦ ነይሩ ህዝቢ? ስለምንታይ መንእሰይ ይወፅእ ኣሎ? ስለምንታይ ኣብ ዓዱ ክቋወም ዘይከኣለ? ሰብ ናቱ ሽግር ኣለዎ ኖ። እቲ ሽግራት ኩላትና ከዓ ንፈልጦ ኢና። ሕጂ ኣብ ከምኡ እንዳተፀባፀብካ ክትከዶ ትኽእል ጉዕዞ፣ ጉዕዞ ሓርነት ወይ ጉዕዞ ለውጢ ከተምፅኦ ትኽእል ነገር ኣይኮነን። ሓደ ኣነ እውን እየ ዝኸዶ። ካልኣይ ክንዲ ኣብ ትሕቲ ዝኾነ ይኹን ግዜ ከምዚ ንስርዓት ወይ ነቲ መንግስቲ ምፅላእ ካልእ እዩ። ንሃገርካ ወይ ንህዝብኻ ሕብረተሰብካ ዝሰርሖ ተግባራት ከምዚ ኣነኣኢስካ ወይ ከም ሓደ ውርደት እንዳገበርካ ክስታይ ክትገብሮ ምፍታን በንጻሩ ናይቲ ጸላኢኻ ክተቋናጁ ኢልካ ምፍታን ካብ ሓቂ ዝረሓቐን ዘይሞራላውን እየ ኣነ ዝብሎ። እዚ ኸ ሓደ ንሃገራውነት ልክዕ እቲ ስርዓት ዝሰርሖ ዘሎ ስራሕ ማለት እዩ። እታ ዝዓበየት ነገር ዝሰርሓ ህግደፍ ተሪእናዮ፣ እቲ ብኤርትራ ዘሎ መንግስቲ ሃገራውነት ዜጋታት እዩ ዝቐትል። እዚኣ እዩ ዝቐትለልና ዘሎ። ካልእ ዋላ ደፋእ እንዳበልና ክንበጽሖ ንኽእል ኢና። ሃገራውነት እንተመይቱ ክትገብሮ ትኽእል ወላ ሓንቲ ነገር የለን። ኣብዚኣ ደረጃ እዚኣ ስለ ዘሎ ሰብ መሊስካ እስኻ እውን ሃገራውነቱ ንክትቀትሎ ልክዕ በታ ስርዓት ዝኸዶ መንገዲ እንድሕር ንካልኦት ጎረባብቲ ወይ ነቶም ምስኡ ኣንፃሩ ዝቃለሱ ዝነበሩ ሓይልታት ክትኮሓሕሎም ትፍትን፣ ንዕኡ ግን ከተነኣእሶ ትፍትነሉ መንገዲ እንድሕር ደኣ ኮይኑ ኣይመስለንን ኣነ ናብ ቁኑዕ የብፅሓና ኣይብልን። እዚ ብመሰረቱ እውን ጌጋ እዩ። እቲ ቁኑዕ ናቱ እንተሂብናዮ እዩ እቲ ዝሓይሽ እየ ዝብል ኣነ። ምክንያቱ እኩል ነገር እዩ። ኣብ ኤርትራ ዘሎ ዕንወት ኩሉ ነገር እንድሕር ብግቡእ ክንግምግሞ ፈቲና ንዓና ወላ ሓንቲ ፍሉይነት የብሉን። ምክንያቱ ክልተ ፀላእቲ እዮም ሒዞሞ ነይሮም፣ ንህዝቢ ኤርትራ ኩን ዋላ ነቲ ሰራዊት ዋላ ብሙሉእ እቲ ኩነታት ንሽሙ ዳዮም ከምዚ ክልተ ኣንፃር መንግስታት ነይሮም እምበር ኣብ ክልቲኦም እቲ ዝዋግእዎ ነበሩ። እቲ ብብረት ሃርመካ፣ እቲ ከዓ ብካልእ ሜልኡ ከዓ ይሃርመካ። ክልቲኦም ሲ ሓደ እዩ ነይሩ እቲ ናቶም ታርጌት። ኣነ ብኡ እየ ዝሪኦ። ሕጂ ስለምንታይ ኢኻ ነዚ ነገር እዚ ከም ዘይገበርካ ኢልካ እንድሕር ክትሪኦ ኮንካ መሰረቱ ከማን ማይተይሲ ከምዚ ንህዝቢ ኤርትራ ዘይምፍላጥ ወይ ነቲ ሕብረተሰብ እውን ብዙሕ ንክትግምግሞ እቲ ቁኑዕ ገምጋም ንክትህቦ ዘሸግረካ እዩ። እንድሕር ወዲቑ ነገራት ምስ ተፈጥሩ ፀገማትን ከይተፈጥሩ ከለዉ ወይ እንዳተፈጥሩ ከለዉ ክረኣዩኻን በበይኑ እዩ። ህዝቢ እንድሕር ደኣ ደቁኹም ኢና ኢልዎ ደቁ ምዃኑ እውን ይፈልጥ እዩ ህዝቢ ኤርትራ። እንድሕር ደኣ ልዕሊ ደቁ መን ክመርሕዎ እዩ ክፅበ እሞ? ደቀይ ኢሉ ብእምነት ዝሃቦ ባህልና እዩ፣ ናይቲ ሕብረተሰብ እውን ኣካይዳ እዩ። ኣብ ፖለቲካ እምነት ዝበሃል ነገር ወይ ከምዚ ደቀይ ዶ ኣሕዋተይ ዶ ዝበሃል ነገር የለን፣ ክትተሓሳሰብ እዩ ዘለካ ዝበሃል ንቑሕ ዝኾነ ኣተሓሳስባ ናይ ግድን ክትውንኖ ኣለካ። ስለምንታይ ኣይወነንካዮን ሽዑ ኢልካ ኣብ ግርህነቱ ወይ ኣብ ዘይንቕሓቱ ኣብ እዋን እቲ ዘይምንቅሑ ህዝቢ ነዚ መዝሚዝካ ሕጂ ክጭፍጭፎ ኢልካ ምፍታን ኣዝዩ ዘገርም እዩ። ብጣዕሚ ብጣዕሚ እዩ ከማን ዘገርመኒ ኣነ። ምክንያቱ እንታይ ይገብር ህዝቢ ኤርትራ? ዋ ንሳቶም እውን እኮ ደቅና ይመርሑና ኣለዉ ኢሉ ኣሚኑ ነይሩ። ኣሚኑ ዋጋ እምነቱ ንዝሃቦም ሓላፍነት ወይ ስልጣን ንዝሃቦም መራሕቲ ከዓ ናብዚ ህጉም እዚ ወይ ናብዚ መንገዲ ጥፍኣት እዚ የእትዮሞ። ሕጂ ንመን ደኣ እሞ ክኣምን ደልዮ? ስለምንታይ ተኣምን እንድሕር ደኣ ኮይኑ ከዓ ባህሊ እዩ። ንውላዱ ዘይኣመን ሓደ ወላዲ ንመን ደኣ ክኣምን ትደልይዎ እሞ? ሕጂ ኣብ ዝጠፍአ ነገር ከምዚ ጌርካ ክስታይ ክትገብሮ ብመሰረቱ ኣነ ቁኑዕ ኣይብሎን እየ፣ ዘይሓላፍነታዊ እውን እየ ዝብሎ። ብዝኾነ ግን ሓደ ሽግር የጥፍኣካ ጥራሕ ኣይኮነን፣ ገለ ነገር እውን ይምህረካ እዩ። እቲ ፅቡቕ ነገሩ እዚ ዝሓለፍናዮ ንሓልፎ ዘለና ሽግር ቀሊል ኣይኮነን። ንብድሕር ሕጂ እንመርሓ ሃገር፣ ንብድሕር ሕጂ ከም ሕብረተሰብ ቆይምና ክንከዶ ንኽእል ጉዕዞ ፖለቲካ ናይ ዓለምና ብዙሕ ትምህርቲ ወሲድናን ተማሂርናሉን ኢና ከም ሕብረተሰብ። ኣነ ርግፀኛ እየ ብሕጂ እንድሕር ዳ ራህዋን ሰላምን ዘለዎ ግዜ ፈጢርና ነዚ ዓዲ ዘሎ ስርዓት እንተኣሊና እቲ ዝነውሐ ሰላም እቲ ካብ ዝኾነ ይኹን ግዜ እቲ ኣዝዩ ብሩህ ዝኾነ ማለተይሲ ብሩህ ዝኾነ ሕገ መንግስቲ ዘለዎ ወይ ኣመራርሓ ፖለቲካዊ ኣመራርሓ ናይ ኤርትራ ክርኢ ምዃነይ ኣነ ርግፀኛ እየ። ኣነ ብኡ እየ ዝኸይድ። እንተኾነ ግን ክንሰርሓሉ ኣለና። ብኡ እንተተተባባዕና እዩ ፅቡቕ እየ ዝብል። ቴንክ ዩ። ናባኻ ገዳይ፣ ገዳይ ናባኻ። ጎብለል ዓርከይ የለን ድዩ? ዳ ዶሬ ዲኻ? ላ ላ ሬዳ ኣይኮን። ደሓን ግደፎ። ገዳይ ዛረብ። ኣበይ ኣለኻ? የለን የለን መስለኒ። እንታይ ምፅራፍ ኣበይ? ኦኬ፣ ደሓን ዶክተር ዘመን ሃቦ እሞ ኪትካትካ ኣላ እንድያ። ዶክተር ዘመን፣ ኦኬ። ሬድ የብልካን ኣታ ገዳይ። ግደፎ ግደፎ ክብሮም ረሳዓዮ። ክመሽሞ ሃቦ ዶክተር ዘመን። ደሓን ትሕዘ። ኣለኹ ዶ ማይክ? ኣለኹ ዶ? ስማዕ ዶ? ሰላም ሰላም ኩልኹም ካብ ላዕሊ ናብ ሰላም ሰላም። Thank you, thank you, thank you, thank you ክቡር ሓው። ኖ ኣነ እቲ ኣስተምህሮ ስለ ዘይሰማዕኽዎ ዝኾነ ትብለኒ እያ፣ ምኽንያቱ ኣይሰማዕኽዎን። ሕጂ ክቦም እቲ ኮመንት ክትህብ እየ ሰሚዐካ። ካብታ ድበልካያ ራያ ጥራሕ ክብገስ ማለት። ኣነ ኩሉ ግዜ ትሓስበኒ እታ ድበልካያ ንዓኣ ከስመላ ምሻለካ፣ እታ ስለምንታይ ኢና ጉዳይና ሲ ባዕልና ዘይንውንኖ ሓደ፣ ካልኣይ ድማ ስለምንታይ ኢና ኣብ እቲ ሕሉፍ ኣድሂብና ብዙሕ ግዜ ኣብኡ ክንወቃቀስ ግዜና ንሕልፎ ትብል ሲ ኣዝያ ኣገዳሲት እያ። ምክንያቱ ንዓይ ከም ርእይቶይ ታሪክ ሓሊፉ ካብቲ ታሪክ ትመሃሮ ከዓኒ እንታይ እዩ፣ ክስታይ እዩ እዚ ማለት እቲ ፅቡቅ ጎኑ ትወስዶ፣ እቲ ሕማቅ ጎኑ ከዓ ከመይ ጌርካ ትፍውሶ እዩ። ሓደ፣ ስጋብ ሕጂ ድማ ብፍላይ ድሕሪ እዚ ገድሊ ኣብዚ ካብ 61 ክሳዕ 91 ወይ ስጋብ ሕጂ ዘሎ ብግቡእ ኣይተሰነደን። ምክንያቱ ብመፅናዕቲ ዝተገብረ ስነዳ የለን። ሰባት ኩሎም ርእይቶኦም ገዳይም ተጋደልትን ተሳተፉን ውዒለዮ ኢሎም እዮም ዝሕብሩና ዘለዉ እሞ ሕጂ ብምቲ ስለ ዘይተደገፈ ድማ ከም መወከሲ ክኸውን ኣይክእልን እዩ። ስለዚ ናይ ሓደ ሰብ እቲ ውልቃዊ ርእይትኡ ከምታ ክወስዶ ይኸብደኒ እዩ። ሕጂ እንታይ እዩ ኣብ ጉዕዞ እቶም ቅዱሳት እቶም ሰብ ጸጋ እነዚታት ኣኻኺቦም ብግቡእ ብመጽናዕቲ ዝተሰነደ እንተዝኸውን ንዓና ሓላልዩ ከምህረና ክእል እዩ። ድሕሪኡ ቀጺሉ እዛ ዘለናያ መዓልቲ እንታይ እያ? ክሳይ እያ ነው ህያብ እያ። ህያብ እያ። ኣነ እዚኣ ኮይነ እዛ ህያብ ናይ እዛ መዓልቲ ትማሊ ብህይወት ወፅየ ካብ ድፋዓትን ካብ ቤት ማእሰርትን ኣብዛ ዘለኹዋ፣ እቲ ፈጣሪየይ ዝሃበኒ ህያብ ዝጥቀመላ እንተደይክኢለ ወይ እውን ነቲ ጠሚኡን ዘምሃረኒ ህዝቢ እንተደይኢለ ኣነ ግኡዝ ክኸውን እየ ማለት እዩ። ከምዚ ምውት ግኡዝ ምነ ክነብር እየ። ኩላትና ከዓ ከምኡ ንኸውን ኣለና ነው። ብውሕዱ ዋላ ኣይንምሃር ኣካል ናይቲ ሕብረተሰብ ዕብዮሙና እዮም ተኸናኺኖም። ንሕና ከዓ ነቶም ደቅና ከነዕብዮም ነታ ኣላትና ሃገርኩም ኣላትኩም ትብሎም ክንመልሶም እንተ ደኣ ኮይንና፣ ኩላትና እዋን ይሓተና ኣሎ። እቲ ፅባሕ እንታይ እያ ክትከውን መስለካ? ተስፋ እያ እታ ፅባሕ። ሕጂ ነዚ ህዝቢ እዚ ተስፋ ከዓ ኣብዛ ህያብ መዓልቲ ዘለና ኮይንና ክንዓሞ ዝግብኣና ዕማማት ከድልየና እዩ። ሕጂ ብዙሕ ግዜ እንታይ ንኸውን ናይ 80ታት ናይ 70ታት ስያት ምዞም ናይ 90ታት ከነወዳድሮም እውን ንፍትን ኢና። እሱ ጌጋ እዩ። ብመሰረቱ ጌጋ እዩ። ከምዚ ምሻ ኣለካ በናና ናራንሽንስ ኣይትወዳደረንን ኢኻ። በበይነን እዩ ትሕዝቶአን፣ በበይነን እዩ ዘመነና። ሕጂ ከምኡ ስለ ዝኾነ ኣብቲ እዋን ዘመን ዝነበሩ እታ ዘይነበረት ሃገር ስለ ዘይብልና ከዓ ኩሉ ብሃንቀውታ ዘይበፅሓትካ ብሃንቀውታ ምሻሎ፣ ተስፋ ገይሮም ተቃሊሶም ተጋዲሎም ኣምፂኦምልና እዮም። ስለዚ ዘይብል ኣይነበረትና። ምስ ኣለወትና ግን እቶም ናይ ኖም መንእሰያት እንታይ ንኸውን ኣለና? ኣብ ኢድ ዘሎ ወርቂ ከምዚ ኣይደምቕን እዩ ዝዓይነቱ ስለ ዝጨበጥናዮ እቲ ናሽናሊዝም ዝበሃል እቲ ኣይደንቲቲ ዝበሃል እቲ ሃገራነት ዝበሃል ተመስሪቱ እዩ። ተባሕጒጉ ከዓ እዚ ስርዓት እዚ ከዓ ይወስዶ ስለ ዘሎ ነቲ ዝበሓግ ዘሎ ንስቴት ቢልዲንግ ንሕና ንሰንፍ ኣለና። ንሳ ከዓ እታ ትካል ምትካል ወይ ከዓ ትካል ምህናፅ ኣብ ከከባቢና ክንገብሮ ኣለና እየ ዝብል። Thank you። ኣለኹ ዶ? ሕጂ ኣለኹ ዶ? ሕጂ ኣለኹ ዶ? ይስማዕ ኣለኹ? ኦኬ። Thank you, thank you, thank you። ኣነስ ኣብቲ ናይ ሪቶ ዝብሎ እንታይ እዩ? እስቲ ሓደ ሓደ ግበሩለይ። ኣለኹ ዶ? ሕጂ ድጋሚ ኣለኹ ዶ? ኣለኹ ዶ? Thank you, thank you። እንታይ ዝብል ኣብቱ ናይ ሪቶ፣ ናይ ብሓቂ ኣቶ ሃይለ፣ እቱ ዝነበረ ኣስተምህሮ በዚ ኣጋጣሚ ኣብዚ መፂኡ ናይ ብሓቂ ነቱ ዝሃበና ዓብይ ኣስተምህሮን ፍልጠትን ካብ ልቢ ታንኪዩ ክብሎ እፈቱ ማለት እዩ። ኩሉ ግዜ ከምቱ ናይ ልሙድ ምዃኑ መጠን ከምዚ ዓበይቲ ፍልጠቶምን ክእለቶምን ብቱ ናይ ዝተመልከትዎ ተሲኦም ነቱ ንዓና እውን ዘውርሱና ዘለዉ ዓይነታት ፍልጠትን ክእለትን እቲ ሓቅን ከም ልሙድ ጌርና ኩላትና ክንወስዶ ክንክእል ኣለና። ፕላስ ከዓ ነቱ ኣብቱ ናይ ዝሃቦ ከም ናይ ሓሶት እውን እዚ ኢልና ክንብል ኣይግባኣናን እዩ። ኣዝዩ ዝነበረ ነገር ኣቶ ሃይለ ሓቂ ገሊፅዎ እዩ ዘሎ። ሓቂ ገሊፅዎ እዩ ዘሎ። ኣብቲ ናይ ፅሁፋት እውን ኣንብብዎ። ኣብ ዓለም እውን ኣሎ ዝተባሃሉ ሚድያታትን ሶሻል ሚድያታትን ጆርናል ኣክቲቪስትን ዝተፈላለዩ ኣካላት እውን ብዙህ ነገር ዘጊቦሞ እዮም ዘለዉ። ሓቁ እዩ። ኩሉ ግዜ ኢና እንሪኦ ዘለና ተፃሒፉ፣ ኩሉ ተሰኒዱ፣ ተዘሪቡ እዩ ዘሎ። በዚ ዝኣክል ከዓ ክብሮም ሓወይ፣ I don't know ከመይ ከም ዝተመልከትካዮ ኣይፈለጥኩን እምበር፣ ክሻብ ናይ ባሬንቱ ኣስመራ ክኣቱ ምን ያክል ሜትር ተሪፍዎም ከም ዝነበረ ኩላትና ንፈልጦ ነገር እዩ። ብሓሶት ሸፋፊንና ጅግና ነርና እንዳበልና እውን፣ ጀጋኑ ኢና እንዳበልና እውን ክንፍክር ንሰማይ ክንዘልል ኣይግባኣናን እዩ። ህዝብና ብዘይ ድሌቱ እኮ ተሓኒቁ ተገዲዱ ህዝቢ ኤርትራ ወሲኑ ኣይኮነን እኮ እዚ ኩናት እኮ ኣትይዎ። ትማሊ ቅድሚ ትማሊ ግን ኣብ ሳሕል ህዝብና ህዝብታት ኤርትራ ብባዕሉ ፍቃድ ብባዕሉ ድሌት ሽዳ ገዚኡ ቁምጣ ገዚኡ ብረት ሂዙ ተመሪቁ ተወዲሱ ንሃገር ኣነ ክስዋ ኢሉ ክሻብ ሳሕል እኮ ዝኣትወሉ ግዜ ነይሩ እኮ። ጀግንነት እኮ ኣብኡ ተመስኪሩ እዩ። ሕጂ ናይ ባሬንቱ ትብለና ዘለኻ እዚ ናይ ድንበር ውዝግብ ግን ልዕሊ ኢሳይያስ፣ ኢሳይያስ ፈራዳይ ኮይኑ ንደቁ ኣብ ውሻጡ ሂዞ ብዘይ ህዝብታት ኤርትራ ውሳነ፣ ብዘይ ተጋዳላይ ውሳነ ብሓይሉ እዚ ኩላ መንእሰይ ኣብ ጉድጓድ ክኣቱ ገይርዎ እዩ ዘሎ። እቲ ዝተገበረ ኩናት እኮ ከም ትማሊ ናይ ሳሕላውያን መነሻ ኮይኑ ኣይኮነን፣ ተገዲዱ እዩ። እዚ ብዘይ ድሌት እዩ። ዋይ ክሻብ ባሬንቱ በፂሖም መለስ መሊስዎም ኣሎ ኢሉና ኣሎ ኣቦና ሃይለ። ስታንኪው ሓቁ እዩ። መሊስዎም ኣሎ ንድሕሪት ተመለሱ ተብሂሉ ንንህዶም ኣብ ክልተ ተከፋፊሎም ኢሉና ኣሎ። እዋ ሓቁ እዩ። ኣብ ክልተ ተከፋፊሎም እዮም። እነ በዓል ስየ ገብሩ ኣስራት ናይ ህወሓት ዝነበሮም ካብኡ ወፂኦም ከይዶም። በቃ ንምንታይ ንሻዕብያ ከምዚ ገይሩ ናይ ኤርትራ ትውልዲ ኣዱ ኤርትራዊ ስለ ዝኾነት እዚ ንሻዕብያ ኢሎም ባዕሉ ክቀትልዎ ክንደይ ሓሲቦም ነይሮም ባዕሎም ናይ እነ በዓል ስየ ካብኡ ተዓሲሮም ተመሊሱ ሰራዊት። እዚ ዓለም ዝፈልጦ እዩ። እሞ ክብሮም ሓወይ ጅግና ገለ ክብል ኣለዎ ኣቶ ሓይለ ክታገድዶ ኣይግባኣካን እዩ። ሓቂ ዝነበረ ምዝካሩ፣ ሓቂ ዝነበረ ምዝራቡ ትክክል እዩ። ስለዚ መለስ ዜናዊ ነፍሲ መሃሮ ሳላ መለስ እዩ ኣብ ኤርትራ ከይኣትዉ ተመሊሶም እምበር ጠቅሊሉ እቲ ሰራዊት ናብ ሳሕል ክሓድም ኩሉ ቁሩብ ድልው ዝነበረሉ ግዜ እውን ነይሩ። እዚ ኢልካ ምዝራብ ከም ነብሪ ኣይክቁፀር የብሉን። እዚ ከም ሓዊ ክልብልቦም ዝግብኦም እቶም ጨካናት ዳቢሎስ ዝኾኑ ትምክህተኛን ህግደፋውያንን መርህነትን እሳቶም እዮም ዝልብልቦም እምበር ኣነ ንስኻ እኮ ዝተገፋና ኢና። ኣነ ንስኻትኩም እኮ ዝተበደልና ኢና። ኣነ ንስኻትኩም እኮ ዝተረገፅና ኢና። ሓቂ እናተዛረብና ንመጻኢ ትውልዲ ወይ ወለዶ ሓቂ ክናመሓላልፍ ይግባና እምበር ካልእ ኣይግባናን እዩ። ስለዚ ኣቶ ሓይለ ካብ ልቢ ካብ ልበይ ካብ ምስግነካ ፈትየ ከማኻ ዓይነት ኣቦ ከማኻ ዓይነት ሓርበኛ ከማኻ ዓይነት ግደ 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 ካልቅሰልካ ዶ ወላ እንታይ ምርዳእ እኳ ኣብኒ። Anyway ኣለኹ በሉ ኣለኹ በል ኣለኹ በል ማይክ ንዓኻ እስከ ነብሮም ሽኩራን ማገሰርት። ሰላም። ኣለኹ በል ማይክ ንዓኻ። ሰላም። ኣለኹ ደ። Yeah, go ahead. ኦኬ። በዓል ኣዶ እስካሉ ብዛዕባ ኣዶ ብዛዕባ ልዕላውነት ኣይትዛረባን ኢኻ ትልዎ ካሮ ናይ ዓለም። እስከ ሓንሳብ ዶ ክንዛረብ ግደፈና ባ ፕሊዝ። እንታይ እዩ ደሎ እቲ ኩነታትና? ናይ ትማሊ ጥራሕ ኣብ መምፂና እንድሕር ክንብል ኮይና እቲ ናይ ሎምን ናይ ፅባሕን ከመን እዩ ክሰርሓልና እንድዒ። እዚ ማራ በቃ እሳይ ዝገርመካ ማለት በቃ ነቲ ትማሊ ጥራሕ ከሲስካስ እሱ እቲ ትማሊ ድዩ ክፈትሓልካ? ናይ ብሓቂ እንድሕሪ ታሪክ ኤርትራ ክንፍትሾ ኮይና እውን ብልክዕ ብመፅናዕታዊ ዝኾነ ትራያንጉላር ዝኾነ መፅናዕቲ ፅሑፍ የብልናን ማለት ኣብ ውሽጦም ሰኒዶሞ እንተልዮም ኣነ ኣይፈልጥን እየ። ናይ ብሓቂ ግን ታሪክ ኤርትራ እዚ እዩ ዝብል ብመፅናዕታዊ ደረጃ ናይ ብሓቂ ኮንክረት ዝኾነ ግን ክሳብ ሕጂ ኣይረኣናን። ኢልዎ፣ ኢላቶ፣ ኢልና፣ ኢልታ፣ ኢለዎ፣ ኢልዎ፣ ከምዚኣ ኮይና በቃ ኩሉ ወረ ጥራሕ ኢና ዘለና። ሕጂ ገሊኣ ሰብ ብወረ ሰኺራ በቃ ሕሉፍ ከይዳ በኣ ማለት በቃ እሞ እዚ ሱቕ ኢልካ እዩ በቃ፣ እዚ ስኢልካ እዩ በቃ ናይ ሽፍትነት እዩ ነይሩ፣ እዚ ስኢልካ ዕላማ ዘይብሎም እዮም በቃ፣ እቲ ሰውራ ኤርትራ እውን ክጅመር ኣይነበሮን በፂሓ ማለት እዩ። ገሊኣ ከዓ ንዓዳ ሃንጎን እዚ ሕብረተብና ኢና ኣጥፊእናሉ፣ ሕብረተሰባት ዝፀነቱሉ እዩ። እዞም ሕብረተሰባት እዚኦም ዝፀነቱሉ ከምዚ ሽልማት ኣብ መናድቕ ናይ ስውኣቶም ሽዱሽተ ሸውዓተ ጠልጠል ኣቢሎም ዝነብሩ ዘለዉ ደቅኻ ሸፋት እዮም ክትብል እንተኮይንካ፣ ዋ፣ ብዓይኒ ፍትሒ ይኹን ብዓይኒ ልቦና ይኹን ቅቡል ኣይኮነን፣ ቅቡል ኣዘራርባ ኣይኮነን ዝብል ኣሎ ሰብ ማለት እዩ። ሕጂ ንስኻ ካበይ ናይትኻ ባዕልኻ ምዘና። እዚ ኩሉ ዝጠፍአ ሕብረተሰብ፣ ዝጠፍአ ንብረት፣ እቲ ምዕባለ ዝተዓንቀፎ ሕብረተሰብ ንምንታይ ኢሉ እዩ እዚ ኩሉ ገይርዎ? ክኾነለይ ኢሉ በቃ። ኣነስ ፅባሕ ንመፃኢኡ ስለ ተስፋ ገይሩ ስለ ዝተቃለሰ ማለት እዩ። ኮይኑ ከዓ ህዝቢ ኤርትራ እዩ ክውን ገይርዎ። ነቲ ሃገር ዘላ እዚ ህዝቢ እዚ እዩ ሰሪሕዋ። ሕጂ ከዓ ከም ጠበቕ ኣብ እንግድዑ ተሸኪምዎ ዝመፀ፣ ከም ዓለቕቲ እውን ኣብ ውሽጡ ደሙ ዝመፁ ዝነበሩን ዘለውን ከዓ ኣለዉ ማለት እዩ። ስለዚ እዚኦም መን እዮም ክብል ኣለኒ ክትብል ኣለካ። ዋ፣ መን እዮም? መን እዮም? ዋ፣ ኣነ ብናተይ መዛዘሚ እንተኮይኑ፣ መሳኺን ኤርትራውያን እቲ ጉዳይ ባዕልና ንፍፅሞ። ናይቲ ክፍኣት ኣለምትን ጠጃእቲ ግን ካብ ክልቲኦም፣ ካብቶም ኤሊት ናይ ትግራይ ታሕቲ ዘለውን ኤሊት ኣብ ሰሜን ከዓ ኣብ ውሽጢ ኤርትራን ዘለውን እዛ ጉዳይ እዚኦም እዮም ፈፂሞም ኣለዉ። እዚኣ እና እዛ ንሪኣ ዘለና ንሳ እንድያ ተኣኪቦም እኮ እሶም እኮ እዮም ዘለዉ። ሕጂ እኮ መን ኣሎ እንተበልካስ ሰብ ፀውዕ ተበልኩስ በዓል በለስ ኢላታ ሰበይቲ። ሕጂ ከዓ ንሪኦም እና ዘለና ኣብ መጨረሻ እኮ ወፂኣ እታ ጉዳይ እኮ ኮይና። ሕጂ እዞም ኤርትራውያን ትበሃሉ ንዑ ደኣ ብዛዕባ ህዝብኹምን ብዛዕባ ሃገርኩምን ርግእ ኢልኩም ሕሰቡ። ብዛዕባ ሽፍትነት ዶ እንታይ ዶ እንታይ ዶ ኣብ ዘብፅሓና የብሉን። ሕጂ ዘለናዮ ሃዋህው ናይ ፅባሕ ወለዶታት ክፅብቀሎም ሕጂ ፅቡቅ ነገር ንስራሕ። እዚ ኢልካ እዚኦም ከምዚ ኢሎም ተባኢሶም ዶ ወላ ገለ ከማን እዚ ከማን ኬፍ ማዓን ዶ ፋይዳ ይብሉን። እዞም ንስርዓት ህግደፍ ለኽለኽ ትብሉ ዘለኹም ናብ ልብኹም ተመለሱ። እዛ ሃገር እዚ ትማሊ ንፅባሕ ረአልና ኢሎም ዝተሰብኡ ኣሕዋትኩም ኣያታትና ኣቦታትና ኩሎም እዚኦም ሞይቶም ዝበሃል እዛ ሃገር ዳግማይ እንተደይ ሰሪሕናያ እንድሕር ሰሪሕናያ ግን እሶም ታሪክ ሰሪሖም እዮም፣ ንሕና ከዓ ታሪክ ሰሪሕና ክንበሃል ኢና። ሕጂ ግን ንሳቶም ሸፋቱ ትብሎም እንድሕር ኮይንካ ኣነ ፅባሕ ከይደ ምስተሰዋእኩልካ ከዓ እቲ ዝመፅእ ኸ ሽፍታ ድዩ ክብለኒ ንዓይ? ንምንታይ ኢለ እየ ክስዋኣልካ ደኣ ኣነ ደኣ እንታይ ስለ ዋ፣ ይርድኦም ድዩ ኸ? ዋ። ሕጂ እንታይ ትገብር ኣለኻ ክትፈልጥ ኣለካ። ዋ። እሱ ኢልካ ብዘረባ ጥራሕ ዝኸውን ነገር የለን። እቲ ዘረባኻስ ሓቅነት የስርሕ ድዩ ኣየስርሕን? ንሕብረተሰብካ ይእክቦ ድዩ ኣይእክቦን? ኣለኹ በል ወዲእካ። ኣለኹ በል። ኣለኹ በል። ኣለኹ በል። ዘፎርድ ኣለኻ ዶ ህግደፍ? ዘፎርድ ህግደፍ። መርሓባ ምስለ ዓርከይ። ጠፊእኻ እኮ እዛ ናይ ባድመ ካብ ትእወጅ ምስ ንስኻን እስያስን ህልም፣ ንስኻ ካብ ፓል፣ እስያስ ከዓ ካብዛ ቲቪ ዒረ ህልም ክልቴኹም። ክላ ክላታ ምስለ ዓርከይ። ኣለኻ ዶ ዘፎርድ? ኣለኹ ክብሮም ሓወይ። 1 ሚኒት ዕድል ሃበኒ ይምለስ እየ። 1 ሚኒት፣ ያ? ኦኬ፣ ምስ መጻኻ በል ሓደ ሓደ ጸሓፈለይ ደሓን። ኪትካት ዓርከይ ንዓናይ እስኪ። ኪትካት። መርሓባ ከረን። ኣለኹ ዶ? ኣለኹ ዶ? መፂኻ ኣለኹ። ኣብ መንጎ ሰጊረ ኣለኹ ዶ? ኦኬ፣ ኮርደል እየ ኣነ፣ ኮርደል እየ ኣነ። ኣራይ ደድሕሪኡ ክበካ ኺድካ ትዓርኪ። እንድያ መበል። እሞ ሕጂ ደኣ እንታይ እዩ ደዋፅኣና እንድሕር ንብል ኮይና፣ ንሕና ኩላትና ኤርትራውያን ብልቢ ምሻሎ ንሕጂ ዘይኮነስ ንወለዶታት እውን ክትቅፅል እዛ ሃገር እንተኮይና ኩላትና ኣብ ናይ ዊን ዊን ሲቹዌሽን ክመፅእ ክኽእል ኣለዎ። ዊን ዊን ሲቹዌሽን ከዓ እቶም ናብ ኢሳያስ ገፆም ዝኸዱ ዘሎ ንዑ ደኣ ልቡ ክግበሩ። እቶም ጫፍ ከይድኩም ዘለኹም ስኢልኩም ኣይብላዕ ኣይስተ ሽፍትነት እዩ፣ ሰውራ ክኸውን ኣይነበሮን ገለመለ ዝበሃል ከዓ እዚ ከዓ ፍፁም ኣይሰርሕን እዩ። እዚ ከዓ ስኢልካ ናይ ዓያሹ እዩ። እንታይ ደኣ እና እሞ ክንገብር ዘለና? ንዑ ኩላትና ተኣኪብና ጉዳይ ሃገርና ንዘቲ። እዚ ጉጅለ እዚ ክንጠቕ ኣለዎ። በቃ እዚ ጉጅለ እዚ ክእለ ክኽእል ኣለዎ። ዘን ወላ ብቐሺ ንመራሕ ወላ ብዲያቆን ንመራሕ ሲ ይኮነ እቲ ሕማም። ሕጂ ግን መርታ ኩላትና ደለይቲ ፍትሒ ክኸውን ኣለዎ። ኮነስ ንፍትሒ ከምዚ ኢሎሞ፣ ከምዚ ኢሎሞ፣ ከምዚ ኢሎሞ፣ ከምዚ ኢሎሞ ግን ተጸሊ ግን ንሱ ከም ሓቂ ወሲድካ ሬድከንካ ደለኻ የደለዎ ነቲ ስርዓት ንክሃርም ኢልካ ጥራሕ ኢኻ ግን ኣውብል። ምክንያቱ ንሓደ ስርዓት እንድሕሪ ክትብሎ ካኒዝም ጥቀመሉ። ንሱ ግን ከም ልክዕ ጌርካ ኣቐሚጥካ እሱ ዘይትብል እንተኮይንካ፣ ምሳይ ትቃለስ ንኻ ትብል እንተኮይንካ ግን ጸዲፍካ ኢኻ ዘለኻ፣ ኣብ ጸድፊ ተኽልካ ኣለኻ። እሱ ይኮነ እቲ ሓቂ። እቲ ሓቂ እቲ ኣብ ሕንጻጽ ኮፍ ኣቢልካ ዘለኻ፣ እቲ ዕላማኻ ንሃገር ክሰርሓሉ ቻርተር ኮፍ ኣቢልካ ዘለኻ፣ እሱ እዩ እቲ ናይ መሪሕ ሓሳብካ ክኸውን ዘለዎ። ዘረባ ኣብ ፓልቶካት ኣብ ኦንላይናት ዝተዘርበ ኣይኮነን ንዓኻ ንሃገር ከስርሓካ ዝኽእል። ስለዚ ነዚ ክትፈላልዩ ዘይትኽእሉ እንድሕር ኮይንኩም ብዛዕባ ፖለቲካ ቁሩብ እሱ እውን ግደፎ። ነቲ ስርዓት ክተጸልሞ ስኢልኩም ክትለቆ በቃ ክተዳኽሞ እንተደሊኹም ኦኬ። እዋ፣ ንሱ ከም ሓቂ ከምዚ ሽፍታ ዘይትብሉ እንተኮይንኩምስ ህግደፍ ኢኻ ትብሎ እንተኮይንካ ንሓደ ኦኬ፣ ኣለኹ በል፣ ዳሕራይ ምስ መጻኻ ክንውስኸካ። ንዓና እስኪ ሓዛ ኪትካ ትዓርከ። ነዚ ጋሻ እኮ ዝልፍ ዝልፍ ኣቢልካዮ በል። ኣነ መፅእ ኣለኹ፣ ብሮም ዓወት። ኣይተረስዓዮ። ብሮም፣ መፅእ ኣለኹ፣ 1 ሚኒት እያ ንክዛረብ። ኣራይ፣ ኦኬ። ኣራይ ዘፎር። ብዙሕ ኣይዛረብን። ኦኬ። ሒዘያ ዘለኹ? ኣለኹ ዶ? እዋ፣ ሒዝካያ ኣለኻ። እዋ፣ ሒዝካያ ኣለኻ። ኦኬ። እዋ፣ ሰላም እሞ፣ እንታይ እያ ክብል ደልየ ኣነስ ካብዚ ንሰምዖ ደምሰና ቁሩብ ገለ ክንብል ደልየ። ኣብዚኣ ኣቶ ሃይለ ክዛረባ ደምሰየሲ መብዛሕትኡ ኣይትሓዙለይ፣ ኣነ ብዙሕ ኣይሰማማዓሉን እየ። ምክንያቱስ መብዛሕትኡ ንጽልኢ ዝዕድም፣ ንጽልኢ ዝዕድም ፍታሕ ኣየምጽእን እዩ። ቁሩብ ካብ ናይ ዶክተር ኣብይ እንተተምሃርና ከመይ ይመስለኩም? ዶክተር ኣብይ ብዘረባ እኳ ዓዲ ኣርጊእዋ ዘሎ መስለኒ። ብልቦና ንኩሉ ከም ገጹ እንዳኸደ ነቲ ኩነታት ከመይ ገይሩ ኣርጊእዎ ከም ዘሎ ንሪኦ ኣለና። በዓል ኣቶ ሃይለ ከዓ ምስቲ ተመክሮኹም ካብቲ ክትብሎ ዝነበርካ ገለ ገለ ክጠቅስ እንተ ደኣ ኮይነ፣ ሓደስ ኣብ ቀብርኻ ኣይውዕልን እየ ኢሉኒ እሞ ኣብ ቀብሩ ይወዓልኩ። እዚ ትምህርቲ ኣይኮነን ዶክተር ሃይለ። ውጪ እዚ እንታይ እዩ? ዘረሓሕቕ እዩ እምበር ዘቀራርብ ኣይኮነን። ሕጂ ክትምህር ኢልካ እንድሕር መጺኻ ዘቀራርብ ኢኻ ክትዛረብ ዘለካ እምበር ዘረሓሕቕ ነዞም መንእሰያት ክትዛረብ ከለኻ እንታይ ውፅኢት፣ እንታይ ረብሓ ኣለዎ? ረብሓ ዘለዎ ኮይኑ ይስምዓኒ ኣነ። ሕጂ እንታይ እየ ክብል ደልየ ኣነ? ብልቦና ሕጂ ዋላ መለስ ኣድሒንና፣ መለስ ከምዚ ገይርና፣ እሱ ሕጂ እዚ ዝረአ ዘሎ ናይ ሕጂ ንሰምዖ ዘለና 120,000 ስዋኣት ከፊልና ኣይንገድፎን ኢና እዚ መሬት እዚ ዝብሉ ዘለዉ ኢትዮጵያውያን እዮም። 120,000 ደኣ እንታይ ዓሶ ድዩ ወዲእዎም? እሾኽ ድዩ ወዲእዎም? እንታይ ሓንጢጥዎም ሞይቶም? 120,000 ዝኸፈለን 20,000 ዝኸፈለን ሓደ ድዩ? መን እዩ ስዒሩ ወፂኡ ኢልና እውን ኩልና ሓንጎል ኣለና፣ በብዓቕምና ክንመዝን ንኽእል ኢና። ነቲ ስርዓት ክትጸልኦ ትኽእል ኢኻ፣ ነቲ መንግስቲ ክትጸልኦ ትኽእል፣ ዝኾነ ግን ኣገባብ ጌርካ እንተ ተቃዊምካ ንኹሉ ሰብ ዘዕግብ፣ ነቲ ምሳኻ ዘሎ ዘዕግብ፣ ነቲ ምስ ተጻራሪኻ ዘዕግብ እንተ ደኣ ጌርካ ሰብ ክትከስብ ትኽእል። እንተደይ ኮይኑ ግን ንፅልኢ ድዕድም እዚ ምኽሪ ይኮነን ባህላ እያ። ስለዚ ተሓሰብናሉ ዝሓሸ እዩ። እንተ ደኣ ኤርትራውያን ኮይንና ናይ ብሓቂ ነዚ ሃገር እዚኣ ንሓልየላ ኮይንና ንዓና ደቀራርበና ዋላ ነቲ ስርዓት ዋላ ነቲ ኢሳያስ ኢልኩም ትፅውዕዎ ዘለኹም ፕረዚደንት እንተ ደኣ ኢልኩም እኮ ንዓትኩም ክብረት እዩ። ወዲ መረፆ የብሉን ገለገለ እንዲሆነ እንዲና ንብል እንተ ደኣ ኢልና እውን እኮ ንዓና ክብረት እዩ። ነታ ሃገር ሃገር ኤርትራ ኢልካ ቅድሚ ነብስኻ እንተ ደኣ ሰሪዕኻያ ወዲቕካ በል እታ ክብረትካ ወዲቕካ ገፈር ዳዕሮ። እንተደይ ኮይኑ ግን 30 ዓመት ኖ እቲ ጌጋኻ ክትፈልጥ ክትክእል ኣለካ። ስለምንታይ ስድሪ ደይኸድኩ ኣንተ ሕጂ እንታይ መፍትሒና ኩልና ነብስና ስለ ንፈቱ ብል ነይሩ ኣቶ ሃይለ ኣይኮነን። እሱ ይኮነን ኣላይ ስለ ዝተሳእነ ጥራይ ስድሪ ክትከይድ ኣይትኽእልን። ስድሪ ክትከይድ ኣይትኽእልን። ስለምንታይ ሓቅታት ስለ ትሓቦ ዘለኻ እቲ ሓቂ ሓቂ ከም ዘለዎ ኮፍ ኣብሎ እቲ መስዋእቲ ከም ዘለዎ ኣኽብሮ። እስከ ዘፈርድ ዓርኪ ኣብኡ ከለኻ ዘፈርድ እዩ ዘፈርድ እስከ ክሓተካ በላ ከለኻ ግርም ባሕጂ ምፅእ ኣታ ክሰምዖ ደምሰና እኮ ክብሮም እስኻ ኣይምሰኻን ብእውነት እዚ ኣየምሰኹን ግን እስከ ክሓተካ እወ ዝዕድም ዘረባ ዘረባ ኣይኮነን። ስምዓኒ እሞ ስምዓኒ ኤነርጊያ ዛረቦ ነይሩ ከኣልዮ ፍትን ነይሩ ከኣልዮ ፍትን ነይሩ ኤነርጊያ ግን ቁሩብ እንዴት ምሁር እዩ ዋ ሰምዓኒ ኣለኻ ዘፈርድ ዓርኪ ሰምዓኒ ኣለኻ ዶ ስምዓኒ እሞ ሕጂ እንዶ ግዳይ ነጥቢ ምፅኻ እሞ እታ ነጥቢ ክሓተካ መራሒ ስለ ዝተሰኣነ እዚ ኩሉ ፋሕፋሕ ኢልናዮ ዘለና ከም ህዝቢ ሲ መራሒ ስለ ዝሰኣና ኢና ኢልካ። ናይቲ ደንበ ተቃውሞ እየ ድብለካ ዘለኹ ኣነ ናይቲ ደንበ ተቃውሞ ንሕና ንኸይድ ኣለና እቶም ደገፍቲ ህግደፍ ኢልኩም ትፅውዑና ዘለኹም እታ ተፅግበኒ ቅጫስ ኣብ ምቑላዕ ከላ ፈልጣ ኢልና ንኸይድ ኣለና ምስቲ መንግስቲ። ኣይ ፀላኢና እግርና ደሓን እስከ ደሓን ኣብ ትሕቶ እንዲ ክንኣቱ ደሓን ከምኡ የለን ማለት የለን የለን ግን ከምዚ ንወዲ ከምዚ እንዳሰማዕኻ ሽፍታ ባ አንድነት ባ ኣግኣዝያን ባ ቆልቋል ባ ጀሃድ ባ ዋይ ኣነ እዞም 65 ቀያሕትን ፀለምትን ዝኸፈልኩሉስ ንበጃ ስለምንታይ ኣሕልፎ ስጋዕ እቲ ዝኾነ ዝኸውን ዋላ ይኽፋኣኒ ይምረረኒ ቀላይ ይእቶ ይሰደድ እምበር ፅቡቅ ደዳ ረኺብና ኢና ኣይረኸብናን። መን እዩ ፅቡቅ ረኺብና ዝብል ማንም ደጋፋይ ፅቡቅ ኣለና ዝብል የለን ሕማቅ ኣለና። ዘፈርድ ስምዓኒ ሰምዓኒ ኣለኻ ዶ ስምዓኒ እሞ ስቕ ኢልካ ፅቡቅ ኣለኻ እቲ ሽፍታ ዶ እዚ ዶ እዚ ዶ ዝበሃል ፅቡቅ ኣለኻ ዲኻ ኣብቲ ደንበ ተቃውሞ ብኣፉ እዩ ተባሂሉ ዘሎ ብቃል ማለት ብቃሎም ጥራሕ እዮም ከምኡ ዝብሉ ዘለዉ ንስኻ ብቃሉ እንዲ ኣብይ ኣብይ እኮ ኣብይ ፅናሕ እሞ ክብሮም ሓወይ ኣብይ እኮ ካላሽና የለዓለ መድፍዕ የለዓለ ብኣፉ እዩ ነዚ ዓዲ በረድ ገይርዋ ዘሎ ኣፍ ሓይሊ እዩ ኣፍ ኣንተ ስምዓኒ እንደሞ ንሪኦ ዘለና እኮ ሕጂ ንሕጂ ኣንታ ስምዓኒ እንደሞ ድሓን ናብቲ ክስታይ ክንከይድ ስምዓኒ እወ ሕጂ ኦኬ ኣብ ደንበ ተቃውሞ ዝበልካዮ እወ ሓቅኻ ተባሂሉ እንድዩ ብኣፎም እዮም ግን ኢሎሞ ንስኻ ግን ነቲ ወስማዓኒ ደሓን እሞ ብኣፍካ ምባል እኮ ክስተ ገበን ማለት ገበን እንድዩ ግን ኣይ ከምቲ ብግብሪ ትሰርሖ ሕጂ ንስኻ ነቲ ይድግፎ እየ ትብሎ ዘለኻ ስርዓት ግን ኣንፃር ሰማእታት እቶም ደቂ ስውኣት ኣንፃር ህዝቢ ኤርትራ ኣንፃር ረብሓ ኤርትራ ንጥፍኣት ኣበይ ኣበይ ኣንፃር ሰማእታት ሕጂ እስኪ ኣበይ እዚኣ ንገረኒ ኣበይ እዛ ንኣብነት እዛ ዘላ ኤርትራ እዛ ዘላ ኤርትራ ተረዲኣ ኣለኻ ኣንፃር ሰማእታት እያ ተረዲኣ ኣለኻ ብዘይቀለዓለም ክነግረካ ነዛ ትድግፋ ዘለኻ ኤርትራ ንሰማእታት ኤርትራ ዘይትውክልን ነቲ እሶም ዝተሰውእሉ ዕላማ ኣብ ማይ ዝመለስ ማለትሲ ናብ ማይ ዝቐየረት እያ እዛ ሕጂ ዘላትና ኣውሒሳ ኣውሒሳ ሃገር ላዕለውነታ ኣውሒሳ ትኸይድ ዘላ ሃገር ናይ ሕድሪ ስውኣት ተሸኪማ ትኸይድ ዘላ ሃገር ሲ ኣንፃር ሰማእታት እያ። ሰማእታት እንታይ ድዩ ዝሕድሮም? ኦኬ ሕጂ ግርም ኦኬ ንኣብነት ሲ እዚ ዘለናዮ ኣተሃላልዋ ድዩ እቲ ሕድሪ ስውኣት ነይሩ እዚ ሕጂ ዘለናዮ ከም ሕብረተሰብ ከመይ ኣተሃላልዋ ማለትካ እዩ? እቲ ምቾት ስለ ዘይረኸብና ምቾት ከይንረክብ ደኣ እሞ ሕጂ ክዝርዝሩ ካልእ ኣርእስቲ እዩ። ኖ ኖ ኖ ኖ ኖ ኖ ሕጂ እዚ ዘለናዮ ንቀታተል ነንሕድሕድና ነንሕድሕድና ኣብ ዓዲ ዘይተቐታተልና ኣይተቐታተልናን። ነንሕድሕድና ተቐታቲልና ዲና? ከቃታትሉና ክንደይ ደይፈተኑ? ብሃይማኖት መፁና፣ ብገለ መፁና፣ ብገለ መፁና። ህዝቢ ኤርትራ ግን ለባም ህዝቢ እዩ። ብኣውራጃ መፁና፣ ኣይተቐታተልና። ውሮም ንዓባ ንክሳይ ንኹን። እወ፣ ንኪትካት ክንቦ፣ ቴንክ ዩ ዘፈር፣ ሰሚዕናካ እሞ ንኪትካት እሞ ዘይተቐታተልና ክብሮም፣ ንሕናስ ኣይተቐታተልናን። ኣበይ ተቐታቲልና? ካላሽን ተተሪስና ንኸይዳ ንሓድር ኣለና። ኣቦታትና ድዮም ኣሕዋትና ድዮም ኩሉ ኣብ ነፍሲ ወከፍ ገዛ ንቀታተል ተዝኾነ ሓመድ ምተገበርና። ኦኬ፣ ደሓን። ዝቀታተል ህዝቢ ግን ኣይኮነን እዚ ህዝቢ። ኦኬ፣ ደሓን፣ ደሓን በል። ማይክ ፍሪ። ቴንክ ዩ። ሕረ እዚ ኩሉ ብእስራኤል ዝካየድ ዘሎ ኸ ምቅትታል ዘይኮነን ኢልካ በል ንዓና። ኣና እስከ ኣለኻ ዶ ኪትካት ነብሲ? ወረብ ዓዲ እንግሊዝ እውን ደጊሞም ኣለዉ። ስኻ ኸ ኣብዚ ናይ ሳይክል ርኢኹም ዲኹም? ናይ ሳይክል ዝነበረ ትሽዓተ ሰባት ኣሲሮሞም ኣለዉ። ዓዲ እንግሊዝ እውን ሕጂ ኣብ ማንቸስተር ከምኡ ገለገለ እውን ኣብ ሆስፒታል ዝኣተዉ ቆልዓ ሰበይቲ። ኣይትጋገ፣ ኣይትጋገ፣ ኣይትጋገ። ንሕና ኣብኡ ኣለና ሲልካ ኣይትጋገ። እወ፣ ደሓን ኣለኹ። ነረልካ እንደሞ ኣብ ኒውስ ወፂ እንታይ ኣሎ ክልከ ደየስማዓካ እሞ። ጌጋ ይግደፎ እንዶ ሓስዮም ዘውፅእ ፃሓፉ እዩ። ከምኡ ይኮነን ኩሉ። እቶም ፖሊስ ሒዞሞም ዘለዉ እቶም ኤርትራውያን ከ እንታይ እዮም? ወፂኦም እዮም፣ ወፂኦም፣ ወፂኦም እዮም። በቃ እቲ ጉዳዮም ተራእዮም እቶም ደገፍቲ ዝበሃሉ መዝጊብኩም ሃቡና ጥራሕ ኢሎም ማለት ወዲያ። በቃ፣ በቃ ውረድ በላ። ኣነ ምውፅኦም እንደይ ምውፅኦምን ኣይኮነን፣ እቲ ደጋጠመ እየ ዝዛረብ ዘለኹ። ወፂኦም እዮም። ግን ኣጋጢሚ። ውረድ ሕራይ ኣለኹልኪ። ውረድ ሕራይ በቃ። ግደፉና፣ ግደፉና፣ ግደፉና። ኣይትፍራሕ ኣጆኻ ዋ። ኣይትፍራሕ። ኤኒወይ ክብሮማይ ኣነ እቲ ኣንተወይ ስማዕ ኣለኹ ደ? እዋ ሓንሳብ እሞ፣ ሓንሳብ እሞ ኪትካት ዓርከይ ትስማዕ ኣለኻ። ኩላትኩም ደቂ ኤረብ ዘለኹም ደለይቲ ፍትሒ ኣያና ፍትሒ ዝፅሕፋ ዘሎ ረኣይዋ እሞ ኣንብብዋ፣ ተኸታተልዋ። ኣብ ምትግባር ከዓ ድሕር ኣይንበል፣ ኢደ ኢድካ ንበል። እንዳተዛረብና ነዚ ስርዓት እዚ እንድሕር ዘይዓይና ሓንቲ ክነድምዓሉ ይንኽእል ኢና። ዘረባ ቁም ነገር የብሉ። ንዓናይ ኪትካት ዓርከይ። ያ፣ ኣነሲ በቃ ኣብቲ ዓንተወይ ውረድ ኢልካ ውሪድካ ነዛ ባዕልኻ ተዘረባይ ወዲእኻዮ እምበር ንሳ እያ ነይራ። እታ ዓባይ ሕቶ እንታይ እዩ? እቲ ኣስተምህሮ ኣይፅላእን እንድዩ፣ ዘይትፈልጦ ኢኻ ትፈልጥ። ግን ኣብ ሪያሊቲ ዝተመርኮሰ ክኸውን ከለኻ ፅቡቕ እዩ። እንድሕር ደረሓሕቐካ፣ ደፈላለየካ፣ ደፃልአካ፣ ደቃትለካ እንድሕር ኮይኑ ግን ኣስተምህሮ ኣይኮነን። ንባዕሉ ነብሱ ዝኸኣለ ካሊእ ገበን እዩ። ሕጂ እንታይ እዩ እቲ ሕርኽርኽ ዝብለካ ካብ ኩሉ ዋላ እቲ ሕቶ ከም ሕቶ እውን እንዳሓተትናዮ ግን ብቑዕ መልሲ እውን ኣይተመለሰለይ። ማለት ኣብ ፅቡቅ፣ it's okay። እቲ ሰብ ዓቕሙ እዩ እቲ ዝዛረብ ወይ ድማ እቲ ዝፈልጦ ወይ ድማ እቲ ዝኽእሎ እንድዩ ዝዛረብ። ግን እቲ ነቐፌታ ከዓ ማዕረ ማዕሪኡ ከዓ ክትቅበሎ ክትክእል ኣለካ። ጌጋ ኢሉካ ሰብ ጌጋ እዩ። እንታይ እዩ፣ ንህዝቢ ኤርትራ መለስ ዋላ ሓንቲ ነገር ኣይገበረሉ። መለስ ሕጂ እውን ኣዳዕዲዐ ክዛረበላ እየ። መለስ ንህዝቢ ኤርትራ በዲልዎ እዩ እምበር ንህዝቢ ኤርትራ ጠቒሙ ኣይመለሶን። ንሰራዊት ኢትዮጵያ ኣይመለሶን። ኣስመራ ክኣትዉ ሓሲቦም ነይሮም፣ መለስ መሊስዎም። ፃድቃን ከምዚ ኢሉ ነይሩ ገለ ዝበሃል ካብ ሓቂ ዝረሓቐ እዩ፣ ዝረሓቐ እዩ። ንወያነ ዝመለሶም መንእሰይ ኤርትራ ጥራይ፣ ፔሪድ። መሬቱን ዓዱን ተኸላኺሉ ዝመለሶም። ንሓር ኣስመራ ስለ ዘይበፅሑ፣ ኣስመራ ዝበፅሑስ ወራር ኢልዎም። ባረንቱ ምብፅሖም ከ ወራር ዘይኮነ፣ ተሰነይ ምብፅሖም ከ ወራር ዘይኮነን እዩ። ሓንቲ ስጉምቲ ካብታ መሬት ንመሬት ኤርትራ እንድሕር ረጊፆም ወራር እዩ። ኣስመራ ስለ ዘይበፅሑ፣ ስለ ዝበፅሑስ ወራር እዩ ተመለሱ ኢልዎም ገለ ዝበሃል ሓቂ ተሓሽ ቅቡል ኣይኮነን። ንዓ ዓንተ ወይ ደጋግማ ነይረ፣ ዝዛረበላ ነይረ። ክብሮማይ ባዕልኻ ቀፂልካያ ድሓር። ሕጂ እንታይ እዩ እቲ ክንዛረቦ እንከለና ናቱ ማዕረ ማዕሪ እውን ግብረ መልሲ ክመፀካ ምዃኑ ክንፈልጥ ክንክእል ኣለና። ክንኩሪ ከዓ ክንክእል የብልናን። ዘይተቐበለኒ ኢለ ኣነ ሰብ ክኹረ ኣደኖ ተቐበሎ ኣይተቐበሎ ዝዛረቦ ዘለኹ ናትኩም ጉዳይ እዩ። ግን እቲ ንዓይ ሓቂ ዝመስለኒ ግን ክዛረበሉ ኣለኹ ማለት እዩ። ሕጂ ንህዝቢ ኤርትራ መለስ በዲልዎ እዩ። ካብ ናብ ውሽጢ ኤርትራ ዝኣተዉ ሰራዊት ድመልስ ኣብ ውሽጢ ኣዲስ ኣበባ ዝነበሩ 80 90 ሽሕ ንዕኦም መሓዝ መሓሾ ነይሩ። ንዕኦም ብግፍዒ ኣባርርዎም። ብሕብሪ እቶም ሕጂ ተሓሊሉ ዘለዉ ሕብሪ ዓይንኹም ኢሉ ኣባርርዎም። ብሕብሪ ዓይኖም ይፈድይዎም ንኤርትራውያን ማለት እዩ። ሕጂ ፃድቃን፣ ምን መለስ ከም ፃድቕ፣ እቲ ኢሳያስ ከም ሓጥእ። እወ ግን ኣብዚኣ ግን ኪትካት ዓርከይ እቶም ኣብ ኢትዮጵያ ዝነበሩ ኤርትራውያን ክወፁ ከለዉ ግን መጀመርያ እንታይ እዩ ተባሂሉ? ፕሬዚደንት ኢሳያስ እንታይ ኢሉ? ሎማዓንቲ ከይፈክ እንድየ ፕሬዚደንት ክብሎ እንድየ። ፕሬዚደንት ኢሳያስ እንታይ ኢሉ? I don't mind፣ ንዓኻ ክብረት እዩ። እዋ፣ ሕጂ እቲ ንሕና እንታይ ኢልዎም ንወያነ፣ እንታይ ኢልዎም? ንሕና ዋላ በዚ ብግንባር ኲናት እንተኸፈትና ኣብ ውሽጥኹም እውን ኣለና ኢልዎም። እዚ ማለት እቲ ውሽጢ ዘሎ፣ ምሳኹም ዘሎ ህዝቢ ኣብ ምሳና እዩ፣ ተይሲ ኣብ ጎንና እዩ፣ ርክብ ኣለዎ ማለት እዩ። ብኡ እውን ክንዋግኣኩም ኢና ኢልዎም። ተረዲኣንላ? ሕጂ ብቐጥታ ከዓ ንሳቶም እታ ናይ ምብራር ስጉምቲ ወሲዶማ። ብመሰረቱ ዘይቅኑዕን ዘይቅቡልን ምዃኑ፣ ምናልባሽ ከምዚ ዓይነት ቋንቋታት ክዛረብ ምፍታኑ ከም መራሒ፣ ቆልዑን ንቆልዓ ሰበይቲ ከይተረፉ ሃብቶምን ገሊኦምን ክጉሕጓሕ ምዃኑ እንዳፈለጠ ከምዚ ዓይነት መልእኽቲ፣ ሓደገኛ መልእኽቲ ሰዲዱ ነቶም መራሕቲ ናይ ህወሓት ወይ ናይ ኣኡሱ ዝነበሩ ሽዑ ናይ ኢህወደግ ዝነበረ፣ እዚ ማለት ከምዚ ስጎግዎም ወይ እውን ኣብ ልዕሊኦም ሓደጋ ውሩዱ ማለት ዶ ኣይኮነን? ደሓር ኣብ መወዳእታ ተሪእናዮ እውን እቲ ሃብቲ ናይቶም ዜጋታት እውን ብምሉኡ ኣብ ኢዱ ህወሓት፣ ሰበ ስልጣን ህወሓት እዩ ውዒሉ እቲ ሃብቲ እቲ። ብመሰረቱ እዛ ሕጂ ንሪኣ ዘለና ኤርትራ ካብኡ ዝመሰረቱ ብድሕሪኡ ሃብታም ዝበሃል ካብታ ሃገር ጠፊኡ፣ ዝኾነ ኤርትራዊ ካፒታል ንኸየርኢ እቲ ስርዓት ዝተጠቐሞ ፖሊሲታት እውን ርኢናዮ ን16 ዓመት። ሕጂ ብዚ እዋን ዝሪኦ ከለኻ ሕጂ ኣዝዩ ነታ ሃገር ኣብ ክስታይ ኣእትይዋ። እዚ ሕጂ ሲ መለስ ከም ወዲ ጓና ወይ ከም ጸላኢ ዝኾነ ነገር ጽቡቕ ክትጽበ ኣይትጸበ እሞ፣ ነጻ ድዩ እቲ ንስኻ ትድግፎ ስርዓት? እዋ፣ ክልተ ነገር ኣሎ። እቲ ናይ ኢሳያስ ኢልዎ ትብሎ ዘለኻ ተበለ፣ it's okay። ኣብ ወታደራዊ ነገር ኣይኮነን ብመልሓስካ ሲ ዝኾነ ነገር ናይ እስቃጥላ ታኒካ ሃሪምካ እውን ጸላኢኻ ክስንብደልካ እንድሕር ተኾይኑ ኮል ከተሰንብዶ ትኽእል ኢኻ። እሱ እቲ ያ ቦምባ እንድሕር ወዲኻ ስኻ፣ ቦምባ እንድሕር ወዲኻ ብድፋዕ ወይ ድማ ሓደ ነገር እንድሕር ኮይንካ እንታይ ትገብር? ሰንካ ገዲፍካ ኣይትወፅእ፣ ኣይትኸይድን ኢኻ። ወይ እምኒ ክትድርቢ ኢኻ ወይ እስቃጥላ ክትድርቢ ኢኻ። ሕጂ ንጸላኢኻ ሓንሳብ እሞ ሓቲትካኒ እንዲኻ ክብሮመ ሓንሳብ። ሕጂ ንጸላኢኻ ንስኻ ብክትድህሎ ትኽእል መንገዲ ክትድህሎ ክትክእል ኣለካ። ንጸላኢኻ ብክትድህሎ ትኽእል። ኣዋልድ ክኣትዋ ከለዋ ዕልልል ድብላ ስለምንታይ ድየን? መርዓ ኣይኮናን እኮ ዝኣትዋ ዘለዋ፣ ናብ ኲናት እየን ዝኣትዋ ዘለዋ። ግን ነቲ ጸላኢአን ማዕረ ክንደይ ከርዕድኦ ስለ ዝደለያ ጥራይ እየን ዕልል ድብላ ዘለዋ። ስለዚ ብዝኾነ መለክዒ ንጸላኢኡ ከዳኽመሉ ይኽእል እዩ፣ ከርዕዶ ይኽእል እዩ ዝብል ወታደራዊ ሓይሊ ክገብር ይኽእል እዩ ብናተይ ኣረኣእያ። ሕጂ እዚ 80,000፣ 90,000፣ 100,000 ንብሎ ዘለና ግን ብምሉእ እዚ ኮማንዶ ኢሉ ይባሪርዎ መለስ። ሕብሪ ዓይንኹም ባህ ኣይበለናን ኢሉ ይባሪርዎ። ብምሉኦም 80,000፣ 90,000 ኣብ ውሽጢ ኢትዮጵያ ኮማንዶ እንድሕር ሃልዮም ኮይኖም ኢትዮጵያ ኣይትንቀሳቐስን እያ ማለት እዩ። That's it, period። ብደገን ብውሽጥን ላክ ኮይና ኣላ ማለት እዩ። ግን ኮማንዶ ኣይኮነን ወይ ስለያ ኣይኮነን። እዚ 100,000፣ 90,000 ብረት ዝሓዘ ስለያ ዳ እንታይ ከይገብር እዩ እሞ ክፈርሕ እቲ ስርዓት መንግስቲ ናይ ኢትዮጵያ? ስለያ ቀሊል ስራሕ ኣይኮነን ዘለዎ። ብረት ክሕዝ ጥራይ ኣይኮነን እኮ። ስለያ እኮ እቲ ጽፉፍ ሓበሬታ እንድሕር ሂቡካ ንዓኻ፣ ኣዳቂቑ እንድሕር ሂቡካ እኮ እቲ ብረት ሒዙ ዘሎ ድሌቱ ንክገብር ብጣዕሚ ቀሊል እዩ ዝኾነሉ ማለት እዩ። ስለዚ ናትካ ወታደራዊ ስለያ ኣባኻ ዶ ኣለካ ምሽ? እሞ ንሱ እኮ ናይ ስለያ መርባባቱ ሕልዩ ወይ ይሕይሉ ወይ እውን ነቶም ኣብ ከምኡ ንጥፈታት ዝረኸቦም ከዓ ነቲ ስጉምቲ ክወስድ እዩ ደኣ ዝግብኦ እምበር፣ እዚ ሕጂ ከመይ ጌርካ ኢኻ ኣብ ሕምብርትኹም ኣለና ምባል ንኤርትራውያን ኣብ ኢትዮጵያ ኣብ ከምዚ ዓይነት ዓዘቕቲ ብምእታው፣ ኣብ ዘይተደለየ ቂም ሕንትን ኣእቲኻ ንህዝቢ ኤርትራ ጸጋታቱ ረሲኻ ናብ ውዱቕ ሕብረተሰብ ንምቕያር ዝተኻየደ ናይ ጽምዶ ኣጀንዳ ደኣ እምበር ከመይ ጌርካ ኢኻ ነጺልካ ክትሃርሞ ትደሊ? ንስኻ ከም ደጋፊ እየ ኢለካ ኣነ። ኣነ ክሃርሞ ክእል እንደ ብዝጠዓመኒ መንገዲ ምመለስክዎ ኻ። ንስኻ ግን ከም ደጋፊ ከመይ ጌርካ ኢኻ ከምዚ ንጸላእስ ኣብ ክልተ ክትመቕሎ ትደሊ ዘለኻ ንሓደ ጸላኢ ማለት እየ። ኣነ እኮ ኪትካት ዓርከይ ብዝኾነ ወዲእኻ ኣለኻ። የቐንየልና መምህር ኪትካት። ንኸይድ ጎተና ነብሲ። እታ ዘነግደፍ እኳ ኪትካት ዓርከይ ሪጋ ሓዝ ደድሕሪ ጎተና እሞ ክህበካ እየ ዳሕራይ። ኣለኻ ዶ ጎተና? ጎተነይና። ኦ ጎተና። ኣይ፣ እዛ ርግም ስራሕ እዚኣ። ጎተና የለን፣ ጎተና የለን። እድሪስ ባጎኒ ኣለኻ ዲኻ? እድሪስ ባጎኒ። እድሪስ ባጎኒ። እድሪስ ባጎኒ ኻይል። ኣነ ኣለኹ ምሽ? ኣለኹ ምሽ? መርሓባ ሱልጣን ኣሕመድ፣ ንዓና ይበል። መርሓባ፣ መርሓባ። መርሓባ። ከመይ ኣምሲኹም? ዒድ ሙባረክ እቶም ኣመንቲ ምስልምና። ኣነሲ ሕጂ ስለ ኣላህ ይባርክ፣ ኣላህ ይባርክ ንኩልና እምበር ኣመንቲ ምስልምና ጥራሕ። ናይ ኩላትና እዩ። ኦኬ፣ ኦኬ። ኣላህ ይባርክ። ኣብቲ ጾም፣ ኣዮ፣ እቲ ናይ ረመዳን ስለ ዝምልከት ወይ ሓቅካ እሱ ንኩሉ ኣመንቲ ዝምልከት ገለ ነገር እዩ። ግን እንታይ ኣነሲ ሕጂ ስለ ዘእተኹሲ እታ ኣጀንዳ እንታይ ከም ምዃና ስለ ዘይፈለጥኩሲ ሰብ ኢለይ ከይሀውትት፣ ግን ካብተን ዝሰማዕኩወን እንተተዛረብኮ ዝሓሸ ይመስለኒ። ሕጂ ብትግረ ይሕሸኩም ዶ ዋላ ብዓረብ ወይ ብሌን? እተን ሰለስተ ጽቡቕ ገይረ እየ ዝኽእለን። እታ ትግርኛ ከም ትሰምዑዋ ዘለኹም። ላ፣ ንዓናይ ደሓን ኣሕመድ ሓወይ፣ ዝደለኻዮ ንዓኻ ኩሉ ቋንቋ ኢና፣ ኩሉ ቋንቋና እዩ። ተኺኢልካ ትግርኛ ኩሉ ክንሰምዖ ጽቡቕ። እንድሕር ዳ ብትግረይ ዝቐለኒ ተልካ ኸዓ፣ ኣብዚ ሩም ፍቑድ እዩ። ስኡል ቋና እዩ ንዓናይ። ሙምታዝ፣ ሙምታዝ። ሕጂ እሲ እሱ ስለ ዝዓብለል ሓቀኛ ስለ ዝኾነ ከዓ ከምኡ ኢና። እስቲ ኣርባሒ ዝኾነ መገዲ እንተሓዝና ይሕሽ። ብዛዕባ እታ ናይ ምስጋግን ነቶም ኤርትራውያን ብኢትዮጵያ ተሰጊጎም ሲ፣ ቅድም ቀዳድም እዚኣ ገበን እያ፣ መሰል ምግሃስ እያ፣ ሕጋዊት ከዓ ኣይነበረትን፣ ዓገብ እያ ጥራይ ኢልና ንሓልፋ ጣ። እዚኣ ሲ እንተ ደኣ ካሕሳ ኣሎ ሲ ንመጻኢ ሲ፣ ያ ጀማዓ ዘሚትኩና ነይርኩም ሲ፣ ሕጂ እተን ዝሰረቕኩመን ምለሱልና፣ እተን ዝሀገርኩም ምለሱልና ክንብሎም ንኽእል ማለት እዩ። ዓዲ መንግስቲ ምስ ተካልና ሲ፣ ኣብቲ ዓዲ ሲ ብእዋኑ ዝረአ ነገር እዩ። ካሊእ ብዛዕባ ናይ ስውኣት ሲ፣ ጠሊሙ ድዩ? እማ ሓንቲ ኣብነት እንተሃብኩካ እቲ ይዛረብ ዝፀ እዞም ናይ ማይ ሓባር ከ ቀትሪ መዓልቲ ሲ ረሺኖሞም ሲ ቀቲሎሞም ሰጊጎሞም ዓለም እናረኣየ እናሰምዐ እዚኣ ሲ ጥልመት ኣይኮነትን። ንሕና ሕጂ ሲ ብዛዕባ ዓዲ መንግስቲ ኣሎ፣ ሕጊ ኣሎ፣ በርለማን ኣሎ፣ ኦዲት ኣሎ። እዚ ካሊእ ነገር እዩ። እሱ ኣድላዩ መሰረት ክኸውን ዘለዎ እዩ። ግን ንሕና ሲ ብዓይኒ ርእሱ እናረኣየ ሲ ሓደ ሲ መፂኡ ሲ ክማገተካ ሲ እዚ ቀጥቅጣካ ኮሎ መሰል ክገፍፍ ከሎ ምሳኻ ዘሎ ይጨፍልቃካ፣ መሰልካ ይግፈፍልካ ሲ ይቕተለልካ። እቲ ወዲ ሓደ ወርሒ ወዲ ክልተ ኣቡነ ኮይኑ ክወፁ ካብ ሃገር ሲ ክልኩል እዩ፣ ኣይወፅእን። ካብዚ ዝገድድን እዚ ዘይርዳእ ሰብ እንተ ደኣ ኣሎ ሲ ንሕና ጸገም ኣለና። ንሶም እዚኦም ክንረድእ ሲ ወይ ክርድኡና ወይ ኣብ ልቦም ክምለሱ ሲ ግዜ ከይወስደልና ዝብል ርእይቶ ኣለኒ። ብዝተረፈ እንተ ደኣ ኣሎ ንሳተፍ ኢና። ይቐኒለይ። ማይክ ፍሪ። ኣበሱላ ዓርከይ ናባኻ። ኣበሱላ። ኦ፣ ኣበሱላ። መርሓባ ክብሮማ፣ መርሓባ። እንኳዕ ሓጎሰና ከዓ ሃገርና ንብራዚል ጥዋጥዋ ኣቢላቶ። ኪድ በሊ፣ ግርም፣ ግርም። ኣንታ ኩሉ ሓያላት። ብዛዕባ ሓይሊ ዳ። ቦቦ፣ ቦቦ፣ ቦቦ። ሓይላ፣ ሓይላ። ንኸይድ። እዋ፣ ኣነሲ ምናልባት እኳ እቲ ዝወዓለ ዳርጋ መወዳእታ ሰሚዐ፣ ምናልባት ኣብቲ ሓፈሻዊ ክዛረብ፣ ኣብቲ ኣንታዊ ህግደፍ ዝመነ ሽሙ እቶም ተሓተት ነርካ ክብሮም። ኣነስ መብዛሕትኡ ግዜ እቲ ምፍልላይ ዝኣብዮም ሰባት ኣለዉ። እንታይ እቲ ሃገር፣ እንታይ እቲ መንግስቲ፣ እንታይ እቲ ህግደፍ እኮ ፓርቲ እዩ። ግድነት ኣይኮነን ሓደ ኣጉዲል ዘለዎ ከዓኒ ኣጉዲልካ ክበሃል ወይ ከዓ እቲ ማለት እዚ ኣለዎ ምሽ፣ ሓደ ሓደ እዋናት ክግበር ዘለዎ ነገራት ግድነት ኣብቲ ሃገር እኮ ዘቃልሰና ዘሎ ነገራት እውን ንሱ እዩ። ንካልኦት ሰባት ይዓንተው ይብል ነይሩ። መብዛሕትኦም እቶም ህግደፍ ደገፍቲ ኢና ዝብሉ እውን ዝብልዋ ዳርጋ ህግደፍ ይሓይሽ ወይ ከዓ ንህግደፍ ንድግፎ ዘለና መንገድታት ደንበ ተቃውሞ ፋሕፋሕ ኢሉ ከምዚ ኮይኑ ከምዚ ኮይኑ እሱ ይኮነን። ግን እቲ ተቃውሞ እኮ እቲ ስርዓት እውን ፋሕፋሕ ክብል ስለ ዝደልዮ ድሕሪ ብሓቂ እንተ ደኣ ተሰሪዑ ክትቃወም ትኽእል ኮንካ እንተ ኣቲካ ንስኻ ትድግፍ ማለት እዩ። እቲ ዓንተ ዝዛረቦ ዝዝረብ ዝነበርክዎ ዝነበርኩም ካብ ሽፍታ ኣብ ደንበ ተቃውሞ ሲ ካብ ፀርፊ ሓሊፉ ምናልባት ዝበሃል ዘሎ ንቕበሎ መሰረቱ ንቕበሎ ኢና ንሕና ንዑ ከዓ ንቃለሰሉ። ግን ብግብሪ እቶም ስውኣት ትብልዎም ዘለኹም ሲ እንታይ እሞ ሽምዓ እሳ ኮነት እታ ትርጉም እኮ እታ ኣብ ተግባር ንሪኣ እያ። እታ ንሳቶም ዝወደቑላ ዕላማ ሲ ንምንታይ ኣልና ክነስተንትን ኣለና። ስንኩላን ስውኣን ትማለሲ ን20 ሰነ ጥራይ ተዘኪሮም ሽምዓ ዝኸዱ ነገራት ሲ ምትግባር እውን ክንበቅዕ ክንክእል ኣለና። ስለዚ ሓላፍነቱ ተረቱ ነዚ ነገራት እዚ ይሰርሕ ስሞና ሓሊኻ ካብቶም ኣብ ደንበ ኮይኖም ሸፋቱ ዝብሉ I think ከምኡ ኢሉ ነዚ ስርዓት እዚ ብምድጋፍ ትርጉም ናይ ስውኣን ይትግበር ኣሎ ዝበሃል እንተ ደኣ ሃልዩ ኮይኑ ሲ ኣነ ኣይርድኣንን እዩ ማለት ኣነ ኣይርድኣንን እዩ ብመሰረቱ ተዋቃዒ ዝኸውን ማለት እዩ። ኣብ ኤርትራ ሲ እንታይ ምቹእነት ጥራይ ኣይኮነን ዘሎ ሲ ይኮነን ምቹእነት ደኣ እሞ ስለምንታይ ዘይሃፍተምና ኣይኮነን እቲ ፀገም። ስለዚ እዚታት ነገራት ሲ ሓደ ሓደ እዋናት ሲ ወላ እቶም ህግደፍ ክንብል ከለናስ ወላ ሓንቲ ነቲ ስርዓት ንድግፎ ዘለና ኮይኑ ይስምዓና እምበር I think ከይተፈለጠና ፀረ እቲ ሃገር ኢና ንኸውን ዘለና ማለት ሃገር ብደረጃ ህዝቢ እንተ ደኣ ርኢናዮ ደረጃ መንግስቲ እሞ እቲ መንግስቲ ኣሎ ምሎ ፅባሕ ከይህሉ ይኽእል እዩ ማለት እዩ። እቲ ኩሉ ዝግበር ዘሎ ግን እሱ እቲ ቀንዲ ነገር ኮይኑ ይስምዓኒ። እቲ ብዛዕባ ኩናት ገለ ዝበሃል ዝነበረ እሱ እሞ ብመሰረቱ እዚ ነዘይን ኢልካ ትዛረበሉ ነገር ኣይኮነን። ካብ ኩናት ካልእ ዝስዕር ኣካል ወላ ሓደ የለን ማለት እዩ። ዋጋ ጥራይ ኢኻ ትኸፍል። ዝኸፈልካዮ ዋጋ ትርጉም እንተ ደኣ ሃልይዎ እናሻዕ እናዘከርካዮን እናተሓበንካሉን ትነብር። I think ከምዚ ናትና ኣጋጢሙና ዘሎ ሽግር ድማ ዓቢ ነገር ማለት እዩ። እዚ ኩሉ ኣንተ ይበሃል ነይሩ 20,000 ከፊልና ከምዚ ወሱ እሱ ስለ እሱ ሞት ፀገም እዚ ኩሉ ኣሽሓት ተኸፊሉ እቲ ናቱ ዋጋን ትርጉምን ግን ኣብቲ ሃገር ይረአ ስለ ዘየለ እኮ እዚ እኮ እቲ ሓደ ዓቢ ሽግር። እዚ ኩሉ ዋጋ ተኸፊሉ ሲ እዚ ኩሉ ስታይ ተገይሩስ መሰረቱ ይረአ የለን ኣብቲ ሃገር እቲ ናቱ ነፀብራቅ ሲ እቲ ሰብ ዝዛረቦ ዘሎ። ነዚ ከዓኒ ብክልተ ዳውካ እናጣቃዕካ ተፅግበኒ ቅጫ እሞ ቆልዓ ከላ ፈልጣ ይብል ነይሩ። ሕጂ ኣንተ ሓደ ወዲ እቲ ናይ ብዛዕባ ካብ ደንበ ተቃውሞ ንላዕሊ ህግደፍ ዝነዝሖ ፅእሊ ይበዝሕ ኣነ መሰለኒ። ሓደ ሓደ እዋናት እቲ ኣኼባታቶም ክሰምዖ ከለኻ ፀላእትና እዮም ክበሃሉ እንከሎ I think ምናልባት ካልኦት ሃገራት እንተዝኸውን ደሓን እዩ። ምናልባት ወያነ ኣሜሪካ ገለ እንዳበልካ ክትዛረብ ትኽእል ኢኻ። እቶም ንሶም ፀላእትና እዮም ዝብልዎም ኣካላት ክትሪኦ ከለኻ ግን እቲ ነቶም ኤርትራውያን ከምኦም ዝኣመሰሉ ኣብ ደንበ ተቃውሞ ዘለዉ ማለት እዩ። ሃገር እዮም እዚኦም እናተባህለ ዝዝረብ በቶም ሓለፍቲ ቀዳሞት ነዚ ነገራት ዝትገብርዎ እቶም ህግደፍ ኢኹም ትሰምዕዎ ኢኹም ማለት እዩ። ሕጂ ክንነቅፍ ተሪኣ ኮይንና ኩሉ ናጌጋ ተለና እቶም ደንበ ተቃውሞ ናታ ጌጋ ሸፊንካ ግን ከም መምኽታ ዝቐርብ ነገራት ሲ ኣነ ትርጉም ዘለዎ ኮይኑ ይስማዓንን ተሰማዕነት እውን የብሉን። ከምዚ ወርቅኻ ሰሪቖም ሲ ኢኻ ዝዓይነቱ የለን። ከምዚ ትበሉ፣ ከምዚ ትበሉ። ቅድም ተለካካ ኮይኑ ስምዓና፣ ሓማዓኒ ንዓ ክብል እየ እሞ፣ ኣብቲ ዝወዓለ ነገር ግን ስለ ዘይሰማዕክዎ ዝተገብር ኣይክእልን። ቴንኪ ናባኹም ማይክ። ኦኬ፣ ቴንኪ ኣቡስላ። ኣለኹ በል ኣለኻ ዶ? ኣና እስካ ሕጂ ተዓርያ ተኮይና ማይክ። ውድቕ ውድቕ እናበለት። ኣለኻ ዶ? ኣለኹ በል። ኣለኹ። ኣለኹ ደ? እወ፣ ኣለኻ፣ ኣለኻ። ኦኬ። ኦኬ። እንታይ ድዩ በቃ፣ እዚ ናይ ብሓቂ እዚ ንባዕሉ እቲ ፓርቲ ኣብ ክንዲ ዝጥርንፈናስ ይጎድኣና እዩ ዳርጋ ዘሎ ኩሉ። ኣነ ፓርቲ ዘይህሉ ነይሩ መሓሸ መስለኒ ይብል ብሓደ ወገን። ብሓደ ወገን ከዓ እቲ ክፍኣታት ናይቲ ስርዓት ከዓ ፅቡቅ ጌርና ኣይምፈለጥናዮን ከዓ ትብል ማለት እዩ። ማለት ኣብዚ ነቲ ስርዓት ኣብ ውሽጡ ከለኹ ዘይኮንኩስ ኣብዚ ደገ ምስ ወፃእኹ ዝፈለጥኩ ይበዝሕ። መን ምዃኑ ነቲ ስርዓት ከለልዮ ዝኸኣልኩስ ኣብ ደገ ምስ ወፃእኹ እዩ። እንታይ ከዓ ከፊኡ ሕጂ፣ ኩሉስ በቃ ነናቱ ጥራሕ በቃ እታ ንሱ ዝበላ ጥራሕ ሽፍታ ደይትብል ተኮይንካ እስኻ ህግደፍ ኢኻ ብለካ። እንታይ እሱ ሽፍታ እንደ ሽፍታ እንድያ እንታይ መበገሲኻ? እቲ ሓደ፣ ኩሉ ነናቱ ባንዴራ እዚኣ ትሕዝ ተኮይንካ ብለካ። እቲ ሓደ ባንዴራ ድያ ዕላማ ናተይ? እንታይ ባንዴራ? ባንዴራ ተሓዝኩ ይሓዝ፣ ዘይሓዝኩ ኣይሓዝ። ኣነ ፍትሒ ደልየ ኣለኹ፣ ኣብ ሃገረይ ፍትሒ ደልየ ኣለኹ። እዚኣ ተቃልሰኒ። ካልእ እቲ ዲሞክራሲ ዶ ገለ ከማን ፕሮሰስ እዩ። ስኢልካ ኣብ ሓደ መዓልቲ ዲሞክራሲ ዝበሃል ዝመፅእ ኣይኮነን። መስርሕ እዩ በቃ። ሎሚ፣ ንገዛእ ርእሳ ናይ ኢትዮጵያ ክንሪኦ ከለና ዋላስ መስርሕ ከይዶም በቃ። ካብ መንግስቱ ዝሓሸ ወያነ መፂኦም፣ ካብ ወያነ ከዓ ሕጂ ከዓ እቲ ሰብኣይ ዝሓሸ እንዳሓሹ እንዳማዕበሉ ከዱ ኣለዉ። ንሕና ከዓ ንድሕሪት ጥራሕ እንዳተደቆስና ንኸይድ ኣለና። ስለዚ ነዚ ነገር እዚ ክንቅይር ደኣ ንለዓል እምበር እዚኣ ደይትብል እንተኮይንካስ በቃ እንተኮይና ዝብፃሕ ኣይኮነን። ዝብፃሕ እዚ ኤርትራ ኣሎ። በቃ ከምዚኣ ደይትብል ኮይንካ በቃ ነቲ ሰውራ ኤርትራ ክጅምር ኣይነበሮ እንተኢልካስ፣ ዋ። ክሕደት ነቲ ስርዓት በቃ ቅብእብእ ኣቢልካ ከተዳኽሙ በቃ ምጭርጥርጥ ክተብሎ ተኮይንካ ግን ይበሃል እዩ። ፖለቲካ ክንዲ ከላሽን ጌርካ ኣይኮንካን ክትዋግኦ ዘለካ ነቲ ረስሓ ስርዓት። በቃ በዚ ኢኻ ተዕንዎ። ኣብ ጣውላ ምስ ዝወረድ እንታይ እቲ ንህዝቢ ኤርትራ እዩ ሓኛ ዝኾነ፣ ናትካ ኖ ሽፍታ ትብል ተኮይንካ ንስኻ ክትከይድ ኣይትኽእልን ኢኻ እንተ ኢልካ ኣብኣ ከዶ ተሪፉ እዚ ፅዱፍ እዩ፣ ፀዳፍ እዩ እዚ። ንህዝቢ ኤርትራ ዘይኮነስ ንነብሱ እውን ክኾን ኣይክእልን። ንሓንቲ ሕልሚ ይብሉ። ወዲ ደላይ ፍትሒ ክጥርንፎ እዩ ዘሎ። ተወዲያ። ደላይ ፍትሒ እንተኮይኑ ሽፍታ ይበል ገለ ይበል ብዛ ሕጊ እዚኣ እዚኣ ተስሓና ዘላ ካ ፅቡቅ መሰልካ እያ ከይድ ፍንጥራዕ በል ትብሎ። ተዘይኮይኑ ንስኻ ባንዴራ እዚኣ ተሕዚኻ እሞኒ ኣብዚ ውድብ ናይ ተኣቱንኻ እንተ ኢሉኒ፣ ህዋ። ሕጂ ሲ እዚ በቃ ማን ክንምሃር ዘይንኽእል ማለት እዩ። ትማሊ ከመይ ገይሩ ሓሊፍዎ ሰውራ ነዚ ጸላኢ እስከ ንኡ ከም ተመክሮ ወሲድና ከመይ ጌርና ክንጥቀመሉ ንሓስብ ዝብል ጥራሕ እዩ ዝመጽእ። ኣብዚ ንመሃር ሕሉፉ መጻኢ እውን ክፈልጥ ኣይክእልን እዩ። ኣነስ መበገሲ ኣለኒ። ኩሉ ካብ ቅድም ከማን ክትፈልጦ ኣለካ። እንታይ ነይሩ? ኣበይ ማለት ዝሓለፈ ጥራሕ እምበር እሱ የብሉን። እዛ ሕጂ ዘለኹዋ ሰዓትን ንጽባሕን ግን ኣነ ክሳብ እታ ዘለኹ ህይወት እታ ቅንዕቲ ትበሃል መገዲ ሒዝ ክዓዪ ክኽእል ኣለኒ። በቃ እዚኣ ትማሊ ከባእሰና ይብሉን። ሓሊፉ እዩ። ኣይንወልሶን ኢና። በቃ ወላ ሕጂ ትማሊ ኣብ ህግደፍ ዕንዲ ሳሖ ግደፈሉ በቃ። በቃ ካብዘን ኣለዋ እዞም ሓደ ሓደ መራሕቲ ንብሎም ኣስመራ ከለዉ እዚኦም ኣሕ ንብል ዝነበርና ሕጂ ንሶም መፂኦም ደላይቲ ፍትሒ ምስ ኮኑ እንቋዕ ደለይቲ ፍትሒ ኮንኩ ኢልካ ትሕጎስ በቃ። ሕጂ ትገድፈሎም እቲ ስኻ ትማሊ ትገብሩኒካ ኣማራእሳይ ገለ እንተ ኢሎም ምሽ ከምዚ ትገብር ነርካ ክትብሎ ደላይ ኮይነ ግን ትገድፎ በቃ። ሰብሲ ናብቲ ቁኑዕ ኣተሓሳስባ ንክመፅእ ጥራሕ እዩ እቲ ቃልስኻ ክኸውን ዘለዎ። ዝኾነ ኤርትራዊ ቁኑዕ ኣተሓሳስባ ንሕብረተሰቡ ንነብሱ ወላ ጥዑይ ሓሳባት ስኢልካ ጤርያ እንድሕር ኮይኑ ግን ሃገር ክስራሕ ኣይከኣልን እዩ ኣቱም ኣሕዋት። ስለዚ ሃገር ክንሰርሕ እንተኮይና እቲ ኣብ ጌጋ ዘሎ ንኡ ንዓ ግደፍ እንዳበልና ነቲ ዝገደፈ ከዓ በቃ ነፃ እዩ። ብከምዚ ክንበፅሖ ንኽእል ኢና ጋይስ። ኣነ ናተይ ፖስት ኣብ ትማሊ። Thank you. ጎተና እኮ የለን፣ ጎተና ጎተና የለን። ኣና ይበል ማ ዓርኪ ኤሪ። መርሓባ ኪትካት ሰላም። እንታይ ደኣ ክንብልኩም ኣታ ዝሓወይ ነበረ ክስማዕ ኣለኹ ሲሪየስ ወሲድዎ ፓል ፓል ገሰ ከምዚ እንዳ ሻሂ እዩ ሓወይ። ሲሪየስ ወስካያ ክትፅለል ኢኻ። ፓል ገዛ 250 ገይረን ኣይፈልጣ። ከ 250 ርኢኻያን ትፈልጥ ኢኻ? እስከ 1000፣ ካብ 1000 ንታሕቲ ኢና ዘለና። ኤክስቼንጅ ኦፍ ስታሽኑ ጥራይ ሓሳብ እዩ። ኒውስፔፐር ተንብቦ ሪኢኻ ኣለኻ፣ ገሌታት ዝበሃል ኣሎ፣ ጋሲፕ ገለ ኢንፎርሜሽን እዩ። ድሓር ትወስዶ ትኸዮ እምበር ብኡ በብዓይነቱ ከምፃልካ፣ ሓደ ሽፍታ ክብለካ፣ ሓደ ኣምላክ ክብለካ፣ ሓደ ሸይ ክብለካ። ከምኡ ረኣዮ ሓወይ እምበር ብፓል ኦርጋናይዝ ኮይኑ ብካኻ ትፍክሩ ርኢኹሞ ዶ? እዚ ዝበልኮ ቼንጅ መፂኡ ሕጂ በዚ ኣነ ዝምህሮ ነበርኩ ኢሎም ዝዛረቡ ከምካ መስሓቃት እዮም ፓል። ኤኒወይ ከምኡ ረኣዮ። ወዲእካ። ኣሎ ስማዕ ኣሎ። ሓትት ስማዕ። እዋ እዋ ስማዕ ኣላ። ኤኒወይ ኣነ እዚ ትምህርቲ ዝበና ዝውዓለ ኣብኡ ክኸይድ ትም ኢለ ዝሰምዕ ኢለ ኪትካት ወላ ንስኻ ትብሎ ዘለኻ ኩሉ እዚ ውግእ ማለት ሲምፕሊ ብኸመይ እዩ ዝመስለካ? ህዝቢ ኤርትራ ተሳዒሩ ይፈልጥን ክሰዓር ከማን ኣይኮንን ድሕሪ ሕጂ። ጀነራል ግን ውግእ ዝኸስብ የለን። ካብ ውግእ ናይ ኢትዮጵያ ከሳራ እምበሪ መክሰብ ዝወፀ ነገር የለን። ኩሉ ሪዛልት ናውቲ ኢኻ ትሪኦ። ተዋጊኦም ተዋጊኦም ጠጠው ኢሎም ኣይውጋእ ሰላም በቲ ውግእ እቲኣ ዝመፀ ሪዛልት የብልና። ኢትዮጵያ ፓወር ናቶም ኤክስቴንሽን ገይሮም እዚኦም ክልተ ጥራይ እዮም ስዒሮም እምበር ህዝቢ ኤርትራን ህዝቢ ኢትዮጵያን ደቁ ዘጥፋሉ ውግእ ሪዛልት እዩ። እዚ ናይ ቦርደር ውግእ ዝበሃል እስከ እንታይ መፂኡ ካብ ሓደ ውግእ ሲ ሰውራ ኤርትራ ሪዛልት ናይ ቦርደር ውግእ እንታይ ሪዛልት ምፅኡ? ናተ ብጀካ መሳኪን ስድራና ኣብ ሓዘን ዘእተወ፣ ከምኡ ከዓ ኣብ ኢትዮጵያ ከዓ ሓዘን ዝኣተው ኣለዉ ስድራ ቤት። ህዝቢ ኤርትራ ሉዝ ሉዝ ኮይኑ ኢትዮጵያ እያ ዝገበረት። ክልቲአን ሉዘርስ እየን ነይረን። ሕጂ ካብ ውግእ ሲ መክሰብ ከም ዘለዎ ሆሆ ምባል ጌጋ እዩ። ንሕና ኣይተሰዓርናን ንሶም ስዒሮም፣ ኖ ኖባዲ። ህዝቢ ተሳዒሩ እዩ በዚኦም ክልተ ሰረቕቲ መራሕቲ። ንሶም ተዓዊቶም ዳስ ዝደለይዋ። ማየሪ ማየሪ ከምኡ ይኮነን ማየሪ ንኮና ጎስጒስና ወይ ቁኑዕ ኣይኮነን። ስለምንታይ ኢኻ ደኣ ክትብል ዘለካ እምበር ኦልሬዲ እቲ ኲናት ተኻይዱ እዩ። ሕጂ ቁኑዕ ድዩ ነይሩ ዘይፍትሓዊ ድዩ ዘይፍትሓዊ ኲናት ንሪኦ ዘለና ስምብራ ስለ ዝኾነ ዘማትእ ነገር ኣይኮነን። ሕጂ ኣብዚ ነገር ሓደ ብመሰረቱ ሕጂ ዘለና ሽግር ብዛዕባኡ ምፂና ኮለል ምባል ዘርብሓና ኣይኮነን። ድሕር ከልዕልዎ ደልዮም ከዓ በቲ ሰብ ኣለዎ ክሳራ ከዓ ኣለዎ ኦልሬዲ ኣብ ዝተፈፀመ ስለ ዝኾነ ስለምንታይ እንድሕር ዘይከውን ታሪክ ኣምፂኦምሉ ካብኡ ዝዓቢ ክፈፀመ ነገር ግን እቲ ታሪክ ከም ዘለዎ ክስነድ ኣለዎ ማለት እየ። ኮለል ምባል እኳ ናይ ፓል ሓት እዩ እምበሪ ኣብኡ ኣብዚኣ ናይ ሎም መዓልትና ንዛረብ ኣለና ኣለና ዘላ ድሕሪት ምራሓ ከማን ዝኾን ነገር እንዲያ ፓል እኳ ኮለል እሞ ፓል ኮለለለለለ ከነ ንሕድካ መን እያ ማጆሪቲ ገዛ ትገብር በዚ ነቲ ሓደ ወቅዕ እታ ሽሙ እኳ እዩ ናይ ፓል ፓል ጀራ ክንደይ ዓመታት ጌርና ኣብ ታሪኻ ኮነ ኣብ ካልእ ይምለሱ ኣብ ወለዶ ምለሱ። ኮለል መበሊ ኮለል እዩ ከም ዘለካ ቢዚ መግበሪ። እቲ ሽግር ናይ ሎሚ በዓልቲ ገዛኻ ከምዚኣ ኣብ ህይወትካ ትመርሕ። ገዛ ክራይ ኣለኒ ዶ፣ ናይ መግቢ ኣለኒ ዶ፣ ቻል ገብር ኣብ ርእሰይ፣ ደቀይ ከይዓርቁ ኢልካ ትፅዕረላ ዴይሊ ላይፍ ትኸዳ ከማን ትሪኣ ናይ ጉዳይና መፍትሒ ከማን ምተረኽቦ። ግን ከምኡ ይኮነን። ኣብቲ ኮለል ሲ ነብሰና ሳትስፋይ ክንገብር ከነዕሹ ቃለስ ኣለኹ፣ ይቃወም ኣለኹ፣ እድግፍ ኣለኹ። ንነብስና ሳትስፋክሽን ንዛ ክሳይ ንገብሮ እዩ እምበር ኣብ ቁም ነገር ሲ ንዛረብ ንኾን ኤርትራውያን ሲ ኮለላ ምተባሃልና። ናይ ፍራስትሬሽን ተረፒ ኸላስ ከም ተረፒ ረኣዮ። ፍራስትሬት ዝኾነ ሶሳይቲ ደጋፍን ተቃዋምን ዓዕ ብለሉ ኸላስ። That's all። እምበር ኣነሲ እዚ ኮለል ኢሉ ሓደ መምህር መፂኡ ናበካ ሓደ ሌክቸር ህበካ፣ ናይ ሎም ዓትራ እንታይ ትነብር ኣላ፣ ርብዒት ኣብ ኤርትራ ክንደይ ትሽየጥ ኣላ ዘይፈልጥ ሰብ እኳ እዩ። ሓደ ደጋፊ ከዓ ኣብ ሆቴል ኮይኑ ስቴክ ካብዑ ኤርትራ መግቢ መዓት ኣላ ብለካ። እቲ ተቃዋማይ ከዓ ዋጋ ከማን ርእይዋ ኣይፈልጥን። That's it። ከማ እኳ እታ ኮለል ዘላ ክብሮም ሓወይ። እምበር ኣብ ቁም ነገር ሲ ነናታ ሰብ በዚ ሰውራ ኤርትራ ፀሪፍካለ ኢሉ እውይ ከይደቀሰ ሓድር። በታ ሓደ ከዓ ሽፍታ ብዙሕ ነገራት ዝግበር ኣሎ። ናይ ሎም መዓልቲ ኤርትራ ከመይ ትኸይድ ኣላ ኢልና ኣይንዛረብን ኢና። ዘሕዝን እዩ። ሳራ እሞ ታኺላ ተሓንቕ ወይ ቆልዓ ከይተሓንቕ ኣብዚኣ መፅያ እንተተዛረበት ድሌታ ደሓን እዩ እየ ዝብል ኣነ። ከምዚኣ ናይ ዓርከይ ኪትካት እንታይ ደኣ? ኤኒወይ ንስ ክብለኩም ደሊ እምበር ኣነሲ ናተን ሓደ ሰብ ትምህርቲ ኣድልዮን ኢና ኤርትራ ዘሎ ሎም መዓልቲ ኣብ ግብሪ ዝረአ ዘሎ እዩ። እንታይ ኤርትራ ከም ዘላ መምህር መፂኡ ካድር መፂኡ ክነግረና ኣይኮነን። ትመሃሩ ትደልኹም ስድራኹም ደውሉ። ክንደየላ ክንዲኣ ሰደድኩልካ 100 ቅርሺ ክንደይ ብልዓትካ ጤል ኣግዚኣትካ ድያ ክሻ እኽሊ ገዚእካ ዲኻ? ራእይዋ በቲኣ ንዕኦም ደውልኩም ንገሮም። ንሶም እዮም መሃራን ህይወት ናይ ኤርትራ ክነግርኹም። እምበር ኣብ ፓል መፂኡ ሓደ ክመረኩም ትብሉ ነናቱ ወገን ደይወዓልዎ ኮለል ዝብሉ። ሓደ ኣብ ሳሕል ተመደበ ናይ ሰምሃር ነግረካ፣ እቲ ሰምሃር ዘሎ ናይ ባርካ ዝካየድ ነበረ ውግእ ነግረካ። ከም ዓዲና ርኢና እዚ ኣፓል። So that's it. Thank you guys. ኪትካት ሰላም መርሓባ። ኣታ ሓዝዋ ባ ዋላ ስማዕ ኣይነበርና። Okay, thank you. ኣታ ወዲቐ ደ ነይረ፣ ወዲቐ ደ ነይረ ክብሮ። ላላ ስማዕ ኣለኻ። ላላስ ንሳ ክብለካ እምበር ናይ ሎም መዓልቲ ኤርትራ ንዛረብ ዳ መሓለፈልና ነይሩ። ኣራይ ኣኽለካ። ኦኬ፣ ሶሪ። ክብሮም። ኣቶ ክብሮም ፍቓድ ድዩ? ኦኬ፣ ጸገም የለን። ኦኬ፣ ኣነስ ኣብቲ መሰልን ግዴታን ዝብል ኣብኡ ተነተኩር ዶ መሓሸ ዋላ ኣብቲ ታሪክ ንድሕሪት ተመሊስና ቁንጭ ተዛረበ? እቲ ታሪክና ኣብ ዝኸደና ይብሉ ኣብ ዘለዎ ኣሎ ጸቢቑ ሓሚቑ ታሪክና እዩ። ሕጂ ግን መሰልና እንታይ እዩ? ታራና ተራ ዜጋ ኸ እንታይ እዩ? መሰልን ግዴታን እኳ ማስዓዮ እሞ ንሱ ክሕግዘና ክእል እዩ፣ ክቀራርበና ክእል እዩ። ኣበይ መሰልና ጎዲሉ ኣሎ? ኣበይ ግዴታና ጎዲሉ ኣሎ? ንሕና ዲና ጎዲልና? ስርዓት ድዩ ጎዲሉ? ክበርሃልና ክእል እዩ። እሞ ኣብኡ ተኒ ምለስ ሓሽ ኮይኑ ይረኣየኒ። Thank you. ኦኬ፣ የቐኒልና። ኣለኻ ዶ ጎተና? ኣይ ተኸስቲኑ ዕደ መፂኺ ዶ ተኸስተ ውዒ ግን ኣላ። ኦኬ፣ እስከ ኣለኹም ዶ ሰምዑና? ሓደ ሓደ እሞ ፀሓፉ። ለይቲ ከዓ ኮይኑ እንታይ መዓት እዩ። ኣለኻ ዲኻ ጎብለል? ጎብለል ኣለኻ? ሓደ ሓደ እሞ ፀሓፍ። ኦኬ፣ ሓድነትና። ኦኬ፣ ሓድነትና ኣለኹ ዶኒ? እስከ ጋሻና መጀመርታ ሓደ ሓደ ጸሓፉ። ኪትካት ኣለኻ ዶ? ኪትካት፣ ዘፎርድ፣ ኩላትኩም ኣለኹም ዶ? እስከ ብፍላይ በዓል ኪትካት፣ በዓል ዘፎርድ ኣለኹም ዶ? ሓደ ሓደ እሞ ጸሓፉ። ኣለኹ በል፣ ኣለኹም ዶ? እሞ እንታይ ቶፒክ ዶ ነምጽእ?